ፍቕርኻ፣ ፍሉዩ ፍቕርኻ፣ ፍሉዩ ፍቕርኻ፣ መዘና ዘይብልካ። ፍሉዩ ስራሕካ፣ ፍሉዩ ስራሕካ፣ ፍሉዩ ስራሕካ፣ ኣሰራርሓኻ። ፍሉዩ ፍቕርኻ፣ ፍሉዩ ፍቕርኻ፣ ፍሉዩ ፍቕርኻ፣ መዘና ዘይብልካ። ብጣዕሚ ደስ ኢሉኒ። ትልብኹም ብጣዕሚ ደስ ኢሉና። እግዚኣብሔር ይባረኩም። ክብሪ ንጎይታ ይኹን። ኢየሱስ ጎይታ እዩ። ክንጽሊ ኢና። እግዚኣብሔር መልእኽቲ ይህብኒ ኣሎ። ብርግጽ ነቲ መልእኽቲ ዝሰምዓቶ እሞ ሒዛቶ ከይዳ ኸዓ ኣሜን ኢላ ክትጥቀመሉ ፍቓደኛ ዝኾነት ነፍሲ ናይ እግዚኣብሔር መንፈስ ሎም መዓልቲ ለውጢ ክገብር እዩ። እስከ ኣሜን ክሰምዕ። እግዚኣብሔር በሉ፣ ንዓይ ሎም መዓልቲ ጉዳይ ኣለዎ። ኣሜን ኣሜን። እግዚኣብሔር ብርግጽ ጉዳይ ኣለዎ። ምስ ጸለኹ እግዚኣብሔር መልእኽቲ ይህብኒ ኣሎ። ሃሌሉያ። ናይ ብዙሓት ሰባት፣ I wish ብዙሕ ሰብ እንተዝብሉ ደስ ምበለኒ፣ ግን ናይ ብዙሕ ሰብ ለውጢ ክኸውን ኢሎም መዓልቲ ሽፍት ዝገብር ነገር ኣሎ። እግዚኣብሔር ይመስገን። Thank you, Lord Jesus። እግዚኣብሔር የመስግነካ ኣለኹ በሎ እስኪ። ተመስገን መንፈስ ቅዱስ፣ ሎም መዓልቲ ኣብ ህይወተይ ትገብሮ ድንቅ ነገር ስለ ዘሎ፣ ዘይተለማመድክዎ ካባኻ ዝኾነ ናይ ሰብ ኢድ ሕዋስ ዘይብሉ ጽቡቕ ነገር ስለ ትገብር የመስግነካ ኣለኹ በሎ። ምድራዊ ዘይኮነ ሰማያዊ ዝኾነ ምንጩ ጽቡቕ ነገር ስለ ትገብር፣ ሊካሶቪያንዳስ ኤሌብራዲካንቶ፣ የመስግነካ ኣለኹ መንፈስ ቅዱስ፣ ተመስገን። ሃሌሉያ። ሎም መዓልቲ ኣብ ህይወተይ ዝውስኽ ነገር ስለ ዘሎ ተመስገን። ካብቲ ውሽጠይ ዘቐመጥካዮ ጸጋ እግዚኣብሔር ንደገ ገንፊሉ ዝወፅእ ነገር ስለ ዘሎ ተመስገን በሎ። ናይ ገሌና ሕልሚ ክጋህድ እዩ። ሃሌሉያ። ናይ ገሌና ራእይ ሎም መዓልቲ ሻፕ ክገብሮ እዩ መንፈስ ቅዱስ። ኪባሎቫዛ ቬንቴጂና ሃሎቫስቴ ኤሎ ብሮዲ ካዛንቶ። Open your mouth። ሃሌሉያ። ገለ ቁሩብ ኣየር እንተኺልኩም ብልሳን ጸልዩ። ሃሌሉያ። እግዚኣብሔር መንፈስ ቅዱስ ተመስገን። ሎማዓንቲ እግዚኣብሔር ኣብዚ ጉባኤ፣ ኣብዚ ሕብረት፣ እግዚኣብሔር ኣባት ሆይ፣ ነቲ ስኻ ዝጸዋዕካያ ዘለዓለማዊ ጻውዒት ትፈጥን ነፍሲ ስለ ዘላ የመስግነካ ኣለኹ። ንስም ሓደ ነገር ክነግረኩም እንዳጸለኹ፣ እግዚኣብሔር ከፍጥነኩም እዩ። ኣብ ህይወትኩም ፍጥነት ክኸውን እዩ። ዝኾነ ይኹን ዲለይ ኮይኑ ዝጸንሐ ነገር ሎሚ ናይ እግዚኣብሔር መንፈስ ክቐልጥፎ እዩ። ሃሌሉያ። ኬፋ ቱላ ሬብራዙዜ ቬንቴ ሊባድያ ኤሌበዚካታ። Open your mouth። ሃሌሉያ። ሎሚ ዝኸውን ነገር ኣሎ በሎ። ሃሌሉያ፣ ሃሌሉያ። ኣብ ህይወተይ ዝውለድ ነገር ኣሎ፣ ዝገሃድ ነገር ኣሎ፣ ዝግለጽ ነገር ኣሎ። የመስግነካ ኣለኹ በልዎ። ሃሌሉያ። ተመስገን እግዚኣብሔር። ሃሌሉያ። ተባረኽ መንፈስ ቅዱስ። ስምካ ንዘለኣለም፣ ሃሌሉያ፣ ብሩኽ ይኹን። ኪላ ቦንዳ ዢባ ሩካ ቲፋዲያ ኤልዳ ብራቱዜ። ሃሌሉያ። ተመስገን። ክብሪ ንዓኻ ይኹን። ስግደት ንዓኻ ይኹን። ኣምልኾ ንዓኻ ይኹን። ዘመነይ ኩሉ ንስኻ ክትጥቀመሉ ኢኻ እሞ ተመስገን በሎ። ካብ ኣነ ዝተለማመድክዎ፣ ካብ ኣነ ዝፈለጥክዎ፣ ካብ ኣነ ዝሓሰብክዎ፣ ካብ ኣነ ዝተረዳእክዎ፣ ካብ ኣነ እዩ ኢለ ብዛዕባኻ ዝፈለጥክዎ ንላዕሊ ኣዕሚቕካ ስለ ትወስደኒ የመስግነካ ኣለኹ በሎ። ሓድሽ ምልምማድ፣ ሓድሽ ናትካ ምግሃድ፣ ሓድሽ ፍልጠት፣ ሓድሽ ጸጋ፣ ሓድሽ ጥበብ ምልባስ ስለ ዝኾነለይ ተመስገን በሎ። ሰው ያረገኝ ጸጋህ ነው፣ ታሪኬ ለውጦ ከሞት አስመልጦ፣ ጌታ ሆይ ተመስገን። ሰው ያረገኝ ጸጋህ ነው፣ ታሪኬ ለውጦ ከሞት አስመልጦ፣ ኢየሱስ ሆይ ተመስገን። ጸጋ ኣምላኽ ጸለል ከብለኩም ይሕዋት። It doesn't matter ኣብ ምንታይ ኩነታት ኣለኻ፣ ኣነ እግዚኣብሔር ኣሚነ ኣለኹ። ትተዛረበኒ ኣብ ህይወትኩም ክጋሃድ ከሎ ክትርእይዎ ኣሚነ ኣለኹ። ፈጺምኩም ቅድሚ ሕጂ ዘይስተብሃልኩሞ ናይ እግዚኣብሔር ነገር ክጋሃደልኩም ክጅምር። ሽሙ ጸዊዕኩም፣ የእዳውኩም ኣልዒልኩም ንምምላኽ ካብ እግዚኣብሔር ዝኾነ ዓቕሚ ክትሕተሙ ኢኹም። ተመስገን መንፈስ ቅዱስ፣ ስምካ ብሩኽ ይኹን። ስምካ ብሩኽ ይኹን እግዚኣብሔር። ሃሌሉያ። ኣባት ሆይ፣ ከምኡ ስለ ትገብር ተመስገን። ነዚ ህዝቢ እዚ እግዚኣብሔር ንቕድሚት ስለ ተሕልፎ ተመስገን። ተዛረብካዮ ቃል እግዚኣብሔር፣ ዝኣተካሉ ተስፋ፣ ዝሓለሞ ሕልሚ፣ ዝሰምዖ ትንቢት ዝውለደሉ ግዜ ስለ ዝበጽሐ ተመስገን። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንስምካ ይኹን መንፈስ ቅዱስ። ብነገር ኩሉ ንስኻ በይንኻ ክበር። ድሕሪ ደጊም እስኪ በሉ ኣሕዋተይ። ኣጆኹም open your mouth፣ ሃሌሉያ። ድሕሪ ደጊም በሉ። ዘፍጥነኒ ናይ እግዚኣብሔር መንፈስ፣ ዘፍጥነኒ ናይ እግዚኣብሔር መንፈስ፣ ኣብ ዘፍጥነኒ ህላውነቱ፣ ኣብ ፍጹም ህላውነቱ ምምልላስ ክኾነለይ ይበሉ። ብሽም የሱስ ክርስቶስ እቲ ዝበሎ ከም ዝኸውን ዝኣምን እምበር፣ ብልቡ ዘይወላወል እቲ ዝበሎ ከም ዝኾነሉ ብሓቂ ይብለኩም ኣለኹ። ከም ዝተጻሕፈ ኣብ ኣፍኩም ዝወጽእ ዘሎ ቃል ክትወርስዎ ኢኹም። ኣሜን ዶ ክሰምዕ? ክትሓልሙ ኢኹም፣ እቲ ሕልሚ ክገሃድ እዩ። ቃል ኣምላኽ ክትእውጁ ኢኹም፣ እቲ ቃል ስጋ ክለብስ እዩ። ክትጽልዩ ኢኹም፣ ጸሎትኩም ክምለስ እዩ። ብብርክኹም ወለዶ ክትስእ እዩ። ብብርክኹም ወለዶ ክትክእ እዩ። ናይ ብዙሓት ተስፋ ክምለስ ኢየሱስ ጎይታ። እስከ ኣሜን ትሰምዕ? ሃሌሉያ። Praise the Lord። ብብርክኹም ወለዶ ክውለድ እዩ። ብኣኻ ወለዶ ክውለድ እዩ። ብኣኺ ሓያላት ክውለዱ እዮም። ብኣኻ ጀጋኑ ክውለዱ እዮም። የሱስ ጎይታ እዩ። እግዚኣብሔር ወይ ተመስገን። ተመስገን መንፈስ ቅዱስ። ኦ፣ ናይ እግዚኣብሔር መንፈስ ኣመስግነካ ኣለኹ። ሊታ ኮዞሎ ቮድያ ዜጋንዶ። ገለገሌኻትኩም ሕልሚ እንዳመሰለኩም ናይ እግዚኣብሔር ነገር ክገሃደልኩም። ኣዝዩ ዲፕ ዝኾነ ምስጢር ክገሃደልኩም ክጅምር። ዓሚቕ ዝኾነ ናይ እግዚኣብሔር ጥበብ ክወሃበኩም እዩ። ሃሌሉያ። እግዚኣብሔር መንፈስ ቅዱስ ነመስግነካ ኣለና። ልዑል ኢኻ እሞ ተመስገን። ዘለዓለማዊ ኢኻ እሞ ተመስገን። ከማኻ ዝበለ ኣቦ የለን እሞ ተመስገን። ትግደስ፣ ትሓሊ እግዚኣብሔር፣ ተቐጽል ኣምላኽ ኢኻ እሞ ተመስገን። ሃሌሉያ። ክብሪ ንዓኻ ይኹን። ስግደት ንዓኻ ይኹን። ዘለዓለማዊ ክብሪ ንዓኻ ይኹን። ሃሌሉያ መንፈስ ቅዱስ። ሌሼካቱራ ዜካፕራዳቫዲያ ዛንቶ ቴሎፎ ሸዴ። እዚ ለይቲ እዚ ከይወግሕ እግዚኣብሔር ብተኣምራት ክራኸበኩም ክሓድር። እስከ ኣሜን ክሰምዕ። እዚ ለይቲ እዚ ከይወግሐ እግዚኣብሔር ብዘይተለማመድኩሞ መንገዲ ዘለዓለማዊ ሰላሙ ከርእየኩም ክሓድር እዩ። ብቤትኩም ዝሓልፍ ናይ እግዚኣብሔር ሰላም ኣሎ። ብህይወትኩም ዝሓልፍ ናይ እግዚኣብሔር ቪዚቴሽን ኣሎ። ክትቅጽሉ ዝገብረኩም ናይ እግዚኣብሔር ጸጋ ክጓነፈኩም እዩ። ቲካናቫዣ ብራዲያ ቫንቶ። እስከ ኣነ ካብቶም ጠጠው ዘይብሉ እየ በሉ። ብኹነታት በሉ። ዘይተሓሰበ፣ ንቕድሚት ዝቕልጥፍ ሰብ እየ። ንድሕሪት ዕርፊ ሒዘ ንድሕሪት ዘይጥምት ሰብ እየ። ኣብ ምርኮይ ምስቶም ሓያላት እዩ በሉ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ቲላቮ ሼክራዲካንቶ። ፕሬቴካንዱላ ኣለበ ሼክራቫንቶ። ኣብ ውሽጠይ፣ ሃሌሉያ፣ ሓደ እምነት ኣሎ። ሎሚ ሓደ ሰብ ክትስእ እዩ። ሎሚ ሓደ ሰብ ክዕጠቕ እዩ። ሎሚ ሰብ ሓደ ሓይሊ ክለብስ እዩ። ሎሚ ሓደ፣ ሃሌሉያ። ቴካ ዞቤር ቴፕራዳሳ ሊካዶዝያ። Can you open your mouth? I have a message. Just activate your spirit to receive it, to grasp something. ካብ መንፈስ ቅዱስ ዝኾነ ነገር ንምቕባል። ኬላ ዞባ ድያ ሳካ ሌብራዱ ካታ። Listen፣ ኣብ ውሽጥኹም ኣግረሲቭ ዝኾነ ናይ እግዚኣብሔር ሓዊ ክነድድ እዩ። መሰዊእኹም ድሕሪ ሕጂ ኣይክጠፍእን እዩ። ውሑድ ሓዊ ኣብ ቤትኩም ኣይክርከብን እዩ። ኣብ ቤትኩም ናይ ምስጋና ድግስ ክኸውን ኢየሱስ ጎይታ እዩ። ኬባሎዛ ቤንቴ። ሃሌሉያ! ኢየሱስ ጎይታ እዩ። ኣብ ቤተይ በሉ፣ ናይ ምስጋና ድግስ ክኸውን እዩ። እልልታ ክስማዕ እዩ። እግዚኣብሔር ዝኸብረሉ ክብሪ ክግለጽ እዩ። ንብዙሓት ንምትንሳእ ዝኸውን፣ ሃሌሉያ፣ መሰውኢ ክነድድ እዩ። ሃሌሉያ። ከዛታታያ ዱባ ኤፕሮዲካንቶ። ቀስ ኢልካ ጀሚርካ ቀልጢፍካ ክትውድእ ኢኻ። ድሕሪት ጀሚርካ ክትቀድም ኢኻ። ብድሕሪት ጀሚርካ ኣብ ቅድሚት ክትርከብ ኢኻ። ምርኮኻ ምስ ሓያላት ክኸውን እዩ። ኢየሱስ ጎይታ እዩ። ሊካ ታፓቱንያ ኤፕሬዴጋሉ ዛባንቶ ሼማቲያ ኩጋዳሳ። ክነግረኩም ኣሕዋተይ፣ it doesn't matter እንታይ ኩነታት እንታይ ይመስል ኣሎ፣ እግዚኣብሔር ድንቂ ነገር ገብር እዩ። ኣሜን ዶ ሰምዕ? ቃል ክትዛረቡ ኢኹም፣ ህይወት ክውለድ እዩ። ኣፍኩም ክትከፍቱ ኢኹም፣ ወለዶ ክዓርፍ እዩ። ብኣኻትኩም ሓያላት ክትስኡ እዮም። እስከ ኣሜን ትሰምዕ? ኣሜን እስኪ በል ደጊም። ሃሌሉያ። ኬዛካ ፓታዲያ ፕሬፔንቴሌቫዱቫ ሼካ ፓንታ። ሃሌሉያ። ክነግረኩም ኣሕዋተይ፣ እግዚኣብሔር፣ I don't really care ኣብ ምንታይ ኩነታት ጸኒሕኩም፣ ሎሚ መዓልቲ እግዚኣብሔር ድንቂ ነገር ገብር። ኣሜን ዶ ትሰምዕ? ፈውሲ ክኸውን፣ ምሕላፍ ክኸውን፣ ምድያብ ክኸውን፣ ምውጻእ ክኸውን፣ ካብ ዝኾነ ይኹን ዝጸናሕኩሞ ኩነታት ምምላጥ ክኸውን ኢየሱስ ጎይታ እዩ። ኣሜን ዶ ትሰምዕ? እስኪ ደጊምኩም ኣሜን። ኣሜን ዶ ትሰምዕ? ኤረ ይስማዕ ዘሎ እቲ ጉባኤ። ሃሌሉያ። ኢየሱስ ጎይታ እዩ። ናይ እግዚኣብሔር መንፈስ ኣብ ጉባኤ ሓድሽ ነገር ክኸውን እዩ። ኣሜን። ነሰምዕ ሞጎስ እግዚኣብሔር ክልቀቅ እዩ። ሃሌሉያ። Thank you Lord። እስኪ ኢድኩም ኣልዒልኩም thank you በሉ። ዝውለድ ኣብ ቤተይ ዝውለድ ነገር ስለ ዘሎ ተመስገን በሉ። ዝውለድ ሰላም ኣሎ። ትርእይዎ ትዓርፍዎ ነገር ኣሎ። ስጋ ዝለብስ ነገር ኣሎ። ኣብ ህይወት ተፈጺሙ ትርእይዎ ኣሎ። ትወርስዎ ነገር ኣሎ። ሃሌሉያ። ኣሜን። ነሰምዕ። Praise God። ቲካ ዛቬንታ። ገሌኻትኩም ሻቅሎት ዝበሃል ነገር ካብ ህይወትኩም ገፊፉ፣ ደሪሱ፣ ደጊምኩም ክሳዕ ዘይትርእይዎ ክወስዶ እዩ። ስግኣት ዝበሃል ነገር፣ ፍርሂ ዝበሃል ነገር፣ ብዝኾነ ይኹን ጭንቂ ዝበሃል ነገር ትስእንዎ ኢኹም። ሃሌሉያ። Thank you Jesus። ተመስገን መንፈስ ቅዱስ። ሊዳ ቫንታ ፕራዶ ዘደ ሺክራ ማሃዲያስ ኤሎ ቮንቶ ሺክራ ቫጋዶ ሴንቲ። ሃሌሉያ። የእዳውኩም ኣልዕልዎ፣ የማናይ የእዳውኩም ኣልዕልዎ። ጎይታ የመስግነካ ኣለኹ። እዘን ኣእዳው እዚኤን ዝንበርኦ ዘበለ ኢድ ኩሉ ህይወት ስለ ዝዘርእ ተመስገን። በዘን ኣእዳው እዚኤን ናይ ሰማይ ተኣምራት ኣብ ህይወት እዚ መጓሰ ስለ ዝኸውን ተመስገን። ኣብዛ ነፍሲ እዚኣ ስለ ዝኸውን ተመስገን። እዛ ኢድ እዚኣ እትንበሮ ዘበለ ኩሉ እግዚኣብሔር ተኣምራትካ ስለ ዝሓልፎ ተመስገን። መለኮት ስለ ዝራኸቦ ተመስገን። In Jesus name። ሃሌሉያ። ኢየሱስ ጎይታ እዩ። ንጎይታ ክብሪ ሃብዎ። ሃሌሉያ። So ሓደ ሓደ ግዜ ምስ እግዚኣብሔር፣ ኣብ ናይ እግዚኣብሔር ሓሳብ ከም ውሉድ ኣብ ቤት ኣምላኽ ክትመላለስ ከለኻ ትለምዶም ነገራት ኣለዉ። ትለምዶም ነገራት ኣለዉ። እግዚኣብሔር ብዘይተለምደ መንገዲ ክወስደኩም እዩ። ኣሜን ዶ ሰምዕ? ናብ ዘይተለምደ ነገር ደፊኡ ከእትወኩም። ኣሜን ዶ ሰምዕ? እስኪ እግዚኣብሔር ሆይ በሎ ደጊምኩም። ፍቓደኛ እየ በሎ። It doesn't matter እንታይ ትደሊ ኣለኻ፣ እስካ እሱ ክገብር ፈቒደ ኣለኹ በሎ። ኣሜን ዶ ሰምዕ? በቃ እግዚኣብሔር ኒውትራል ክንኮነሉ ይደሊ። ኣብ ዓድና ጌርኩም እንተ ማእከላይ ማንዋል እዩ። ሽዑ ንቕድሚት ፎሎ ጌርካ ወይ ኒውትራል ጌርካ ንቕድሚት ተደፊእካ እታ ማኪና ንቕድሚት እያ ትኸይድ። ንድሕሪት ተደፊእካ ከኣ ንድሕሪት እያ ትኸይድ። እግዚኣብሔር ናብ ዝደፍኣና ክንከደሉ ይደሊ። ኣሜን። ከምኡ ክኸውን እዩ ብርግጽ ኣብ ቤትኩም። ሃሌሉያ። Thank you። ካልኣይ ደጊመ እግዚኣብሔር ይባርክኩም ክብለኩም ይፈቱ፣ ደስ ይብለኒ። ኣብ ካልኣይ ጴጥሮስ ምዕራፍ 1 ፍቕዲ 3 ክነውጽእ ኢና እሞ ካብዚ እግዚኣብሔር ዝሃበና መልእኽቲ። ሃሌሉያ። ኣብ ካልኣይ ጴጥሮስ ቀዳማይ ምዕራፍ ፍቕዲ 3፣ ኣነ በቲ ሓድሽ ትርጉም ከንብብ እየ። ምናልባት ናይ ቃላት ፍልልይ ተልይዎ፣ ናይ ሓሳብ ፍልልይ የብሉን። ነቲ ናብ ፍልጠት ክብሩን ሕያውነቱን ዝጸውዓና ብምፍላጥና ኢሉ፣ መለኮታዊ ሓይሉ ኩሉ እቲ ንህይወትን ንመንፈሳውነትን ዘድልየና ሂቡና ኣሎ። ኣሜን። ኩሉ ሂቡና ኣሎ ኢሉ። ንህይወትን ንመንፈሳውነትን ዘድልየና ኩሉ ሂቡና ኣሎ። ከመይ ገይሩ? ነቲ ናብ ክብሩን ደግነቱን ዝጸውዓና ብምፍላጥና እዩ። ስለዚ the very day ጎይታ የሱስ ክርስቶስ ዝተቐበልናሉ ወይ ድማ ወንጌል ሰሚዕና ነቲ ዝሰማዕናዮ መልእኽቲ ኣሜን ዝበልናሉ ግዜ፣ እግዚኣብሔር ንህይወትን ንፍርሃን እግዚኣብሔር ወይ ድማ ንህይወትን መለኮትነትን ወይ ንኣምላኽ ንምምሳል ዘኽእለካ መንፈሳዊ ዓቕሚ ተቐቢልኩም ኢኹም ዘለና። ኣብ ካልእ ክፍሊ ሃዋርያ ጳውሎስ ክዛረብ ከሎ እንታይ ኢሉ? ኩሉ ተቐቢልካ ከለኻ ስለምንታይ ከም ዘይተቐበልካ ኾንካ እትኽበር እዩ። ኣብ ቤት ኣምላኽ ወይ ድማ ከም ክርስትያናት፣ ከም ኣመንቲ፣ ጸላኢ ንክርስትያን ደሲት ክገብሮ ወይ ድማ ከታልሎ ዝጥቀመሉ ነገር ኩሉ ከለካ ከም ዘይብልካ ከርእየካ ይፍትን። ወይ ከኣ እግዚኣብሔር ሂብካ ከሎ ሃበኒ እንዳበልካዮ ክትነብር ሃይማኖታዊ ዝኾነ ሓሳብ ኣብ ኣእምሮ ሰባት ክሰድድ ይፍትን። ሂብካ እዩ፣ you have it። ግን as if ከም ዘይብልካ ሃበኒ እንዳበልካዮ ንእግዚኣብሔር ክትነብር እዩ ዝደሊ። ካልእ ከኣ እግዚኣብሔር ግበሮ ይብለካ እሞ ግበረለይ ኢልካ እንዳለመንካዮ ክትነብር ይደሊ። ስለዚ እግዚኣብሔር ዝሃበካ ሃበኒ ክትብሎን ዝገበረልካ ከኣ መሊስካ ግበረለይ ክትገብሮን ክገብሮ ዘይክእል ነገር እዩ ማለት እዩ። Already ሂብካ እዩ። You have it, you have it። የሱስ ጎይታ እዩ። ህይወት ኣምላኽ ተቐቢለ እየ እስኪ በሉ። በሉ እምበር ጽቡቕ ጌርኩም። ጉባኤ ናይ እምነት ጉባኤ እዩ። ስለዚ እምነት ከኣ፣ ሕጊ ናይ እምነት ከኣ ትሰምዕ፣ ትኣምን፣ ትዛረብ። ኣሜን። ስለዚ ኩላትና ኢና ንሰብኽ ማለት እዩ። እቲ ቃል ኩላትና እንዳበልና ኣብዚ ጉባኤ ክገብሮ ዘለዎ ነገር፣ ክገብሮ ዝደለየ ነገር ክገብር እዩ። ስለዚ እዚ ንህይወትን ንፍርሃት እግዚኣብሔርን ዝኸውን ኩሉ ነገር ካብ ዝህበና ዝብሎ ዘሎ ኣምላኽ ወይ ድማ እግዚኣብሔር ኣቦ ብወዱ የሱስ ክርስቶስ ገይሩ ንክርስትያን ወይ ድማ ንሓደ ኣማኒ ንውሉዱ ዝሃቦ ሰለስተ ዓበይቲ ውህበታት ኣለዉ። Number one is the gift of the Holy Spirit፣ መንፈስ ቅዱስ በሉ። ካብቲ ዝዓበየ እግዚኣብሔር ኣቦ፣ ጎይታ የሱስ ክርስቶስ ክዛረብ ከሎ ወንጌል ዮሃንስ 14 ፍቕዲ 26ን 27 ጌርኩም ተሪእኹም እንታይ ይብሎ? እቲ ኣቦ ብስመይ ዝሰዶ መጸናንዒ መንፈስ ቅዱስ ምስ መጸ እዩ። ኣቦ ከመይ ገይሩ ሰዲድዎ? ብስመይ ዝሰዶ መጸናንዒ መንፈስ ቅዱስ። መንፈስ ቅዱስ ክመጸና ከሎሲ ብሽም የሱስ ክርስቶስ መጺና ወይ ድማ ኣቦ ብኢየሱስ ክርስቶስ ሰዲድና ማለት እዩ። ኣብ ካልእ ክፍሊ ክዛረብ ከሎ ጴጥሮስ መንፈስ ቅዱስ ናባታቶም ምስ ወረደ፣ ግብረ ሃዋርያት ምዕራፍ 2 ፍቕዲ 38 ኬድና ተሪእና፣ ሓደ ብምንባብ ተዝሕግዘኒ ቅልጡፍ ኣንባቢ። የሱስ ክርስቶስ ጎይታ እዩ። ተዘይኮይኑ ጸገም የብሉን። ግብረ ሃዋርያት ምዕራፍ 2 ፍቕዲ 38፣ 39 ጌርኩም ተሪእኹም፣ መንፈስ ቅዱስ ናባታቶም ምስ ወረደ ኣብቲ ምዕራፍ 2፣ ኩላቶም ከኣ መንፈስ ቅዱስ ከም ዝሃቦም ብሓድሽ ልሳን ክዛረቡ ምስ ጀመሩ፣ ኣብ ከባቢኦም ዝነበሩ ሰባት እቲ ዝኸውን ዘሎ ነገር ሓድሽ ነገር ስለ ዝኾነ፣ ድንቂ ነገር ስለ ዝኾነ፣ ቅድሚ ሕጂ ዘይተለማመድዎ፣ እስኪ እግዚኣብሔር በሉ። ዘይተለማመድክዎ ነገር ኣብ ህይወተይ ክገብር እዩ በሉ። ኣታ በል ንዓኻ እዩ። ኢየሱስ ጎይታ እዩ። ዘይተለማመድክዎ፣ ዘይተለማመድክዮ። ምኽንያቱ እግዚኣብሔር ኩሉ ግዜ ሓድሽ፣ ተቐዲሑ ዘይውዳእ ውህበት ኣለዎ። ተገሊጹ ዘይውዳእ ምስጢር ኣለዎ። ጥበቡ ተዋሂቡ ይውዳእ። ኢየሱስ ጎይታ እዩ። መንፈስ ቅዱስ ምስ ወረደ፣ ኩላቶም ብመንፈስ ቅዱስ ምስ ተመልኡ፣ እሞ መንፈስ ቅዱስ ከም ዝሃቦም ከኣ ኩላቶም ብሓድሽ ልሳን ክዛረቡ ምስ ጀመሩ፣ እቶም ኣብቲ ከባቢ ዝነበሩ ብዙሓት ዓሌታት ደድመስሎም ቋንቋ ተዛሪቦም፣ ገሊኦም ግን ጽቡቕ ተዛሪቦም። በብቋንቋና እቲ ዓቢ ግብሪ ኣምላኽ ዶ ይዛረቡ የለውን እዮም። ገሊኦም ግን ሪኦም ኣለኹም፣ ናይ እግዚኣብሔር ገለ ነገር ክመጽእ ከሎ፣ in fact ኣብ ህይወትኩም ዋላ ክመጽእ ከሎ፣ the very close ዘሎ ሰብ እቲ ሓሳብ ዘይክርድኦ ትኽእል። እቲ ዝቐረበ ሰብካ፣ probably መኣዚት ዘይክትርድኦ ትኽእል እያ። ስጋዕ ዝርድኣ ንዓይ ተረዲእኒ ኣሎ። ስጋዕ ዝርድኦ ነቲ ሰብ ንዓኻ ተረዲእካ ኣሎ። ግን ክርድኦ እዩ ሓደ መዓልቲ። ኣይተረድኦን ማለት ኣይሓቅን እዩ ማለት ኣይኮነን። ገለ ሰባት ዓቢ ግብሪ እግዚኣብሔር በብቋንቋና ይዛረቡ ኣለዉ እንዳበሉ ከለዉሲ፣ ገሊኣቶም ከኣ እዞም ሰባት እዚኦም ጉዕ ሜስ ሰትዮም ይብሉ። ኢየሱስ ጎይታ እዩ። እስኪ ምስኦም ዝኸዱ እየ ዝኸይድ በሉ። ኣሜን ዶ ትሰምዕ? በቃ ምስቲ ዝኸደ ኢኻ ትኸይድ። ምስቲ ናይ እግዚኣብሔር ሓሳብ ዝተጋህደሉ ኢኻ። ኣብቲ እግዚኣብሔር እሞ ኣትኸውን። ኣብቲ ናይ እግዚኣብሔር ሓሳብ ኢኻ ትፈልጥ። ኢየሱስ ጎይታ እዩ። ኣሜን። ሽዑ ጴጥሮስ ካብዚ ተበጊሱ 38፣ 39 እንታይ ኢልዎም? እቲ ተስፋ ኣቦሲ፣ ተስፋ ኣቦታትሲ ንዓኻትኩምን ንደቅኹምን እዩ ዝተዋህበ። ንዓኻትኩም እዩ እቲ ተስፋ፣ ንኻልእ ኣይኮነን። እዚ ኩሉ ዝኸውን ዘሎ ስለኹም እዩ ዝኸውን ዘሎ። ቀደም ነቦታትኩም ዝተባህለሎም ነገር ኣሎ ኢሉ። ግን ንሕድገት ሓጢኣት ተጠመቑ። ብጎይታና የሱስ ክርስቶስ ተጠመቑ። ውህበት መንፈስ ቅዱስ ከኣ ክትቅበሉ ኢኹም። You will receive the gift of the Holy Spirit። ናይ መንፈስ ቅዱስ እቲ ሳልሳይ ኣካል ናይ ስላሴ ኣባይ ናባኻትኩምን መሕደሪኡ ገይሩ ክነብር ከሎሲ፣ በቃ ምትርጓሙ ዘይፍለጥ ወይ ድማ ዘይተረድኣና ዘሎ ቋንቋ ከብለና ጥራሕ ኮነ ይምሰል ኣሎ። ዋላ ብልሳን ከዛርበና፣ ዋላ ብልሳን ክንዛረብ ከለና ክንብሎ ዘለና ነገር ከብለና ኣባና እንተኾነ ደኣ ኣሎ። ግን ኣብ ህይወት ኩሉ ቀዳሞት ክገብረና እዩ ምሳና ዘሎ። ኣሜን ዶ ትሰምዕ? ኣብ ህይወት ኩሉ፣ ኣበየናይ ናይ ህይወት ኩርናዕ ብዘየገድስ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ንቅዱሳኑ ንማሕበሩ እንታይ ሂቡ? መንፈሱ። ኣምላኽና ብምሃብ እዩ ዝፍለጥ። ወሃቢ ኣምላኽ ክህብ ከሎ ኸ ከም ሰብ ኣይኮነን ዝህብ። ሰብ ሪኡ ኣየዳሉን እዩ። ኣብ ኣምላኽሲ ኣድልዎ ገጽ የለን እዩ መጽሓፍ ቅዱስ። ወዱ ሃበ ይብል። እግዚኣብሔር ጥበብ ይህብ። እግዚኣብሔር መንፈሱ ይህብ። እግዚኣብሔር ቃሉ ይህብ። ስለዚ መንፈስ ቅዱስ ክመጽእ ከሎ፣ ናብ መልእኽተይ ክኸይድ እየ። መንፈስ ቅዱስ ናብ ህይወትና ክመጽእ ከሎ ሒዝዎም ዝመጸ ክልተ ዓበይቲ ነገራት ኣለዉ። ናይ እግዚኣብሔር መንነትን ናይ እግዚኣብሔር ባህርያትን ሒዙ መጺኡ። ኣሜን ዶ ትሰምዕ? ኣብዚ እንታይ ዝብለና ዘሎ? ንህይወትን እንታይ ዓይነት ህይወት? Eternal life, the God kind of life። ኣምላኽ ዝነብሮ ዓይነት ናብራ ንክትቅበል፣ ህይወት ክትካፈል። The Zoe life። ዘይጠፍእ ህይወት። ኩሉ ነገር ክጽልምት ከሎስ ኣለኻ፣ ክትቅጽል ኢኻ ዝብል ህይወት። ኣብ ውሽጥኻ ኮይኑስ ትሪገር ዝገብረካ፣ ንቕድሚት ክትቅጽል ዝገብረካ ህይወት። ኢየሱስ ጎይታ እዩ። ኣማኒ ሃሉ ኣይሃሉ፣ ንስኻ ግን እግዚኣብሔር ኣሎ እዩ ክትብል ዝገብረካ። ቃል እምነት ክትዛረብ ዝገብረካ ህይወት። ሃሌሉያ። ኣሜን ዶ ክሰምዕ? ስለዚ ህይወት ኣምላኽ፣ ኢተርናል ላይፍ፣ ተኻፈልቲ ናይ ዘለኣለም ህይወት፣ ናቱ ህይወት ጌርና። ቀዳማይ ዮሃንስ ምዕራፍ 5 ቁጽሪ 10 ጀሚርኩም እስካዕ 12 ተሪእኩሞ፣ ኣምላኽ ህይወት ዘለኣለም ሃበና። ህይወት ዘለኣለም ሃበና። ናይ ዘለኣለም ህይወት ብዙሕ ግዜ ክንሓስብ ከለና ንዓይ ይመስለኒ ነይሩ ቀደም። ከምዚ ንዘለኣለም ኣብ ገለ ፍዮሪ ዕምባባ ዘለዎ ቦታ ኮፍ ኢልካ ሪፍሬሽ እንዳግበርካ ትነብሮ ዓይነት ናብራ ይመስለኒ። ህይወት ዘለኣለም ኣብ ሰማይ ምስ ከድና ዝጅምር ህይወት ኣይኮነን። ኣብዚ ካብዚ ዝጅምር ህይወት፣ ኣብዚ ክገዝእ ዝጅምር ህይወት። ኣብዚ ኣብ ዘለናዮ ዘበለ ኩሉ ጸለል ኢልና ምእንቲ ክንመላለስ ደኽእለና ወይ ኦፐሬት ክንገብር ደኽእለና ናይ እግዚኣብሔር ህይወት እዩ። እስኪ ህይወት ኣምላኽ ኣለኒ በሉ። እታ ኣብ ኣምላኽ ዘላ ህይወት በሉ። ብክርስቶስ ኢየሱስ ኣባይ ከኣ ኣላ በሉ። ኣሜን ዶ ክሰምዕ? This is not a religion። እግዚኣብሔር ሲ the very life ናቱ ዝተኻፈልቲ ገይሩ። ኣታ ከመይ ዝበለ ብሩኽ ኣምላኽ ኢና ነምልኽ። እስኪ ጎይታ ክብሪ ሃብዎ። ከመይ ዝበለ ኣምላኽ ኣይገርመኩም? ኣነ ሓደ ዓመፀኛ፣ ዕዋላ፣ ዘይረብሕ ሰብ ሲ ከም ዘለዎ፣ ገና ሓጥኣን ከለና ንብል ቃል ኣምላኽ። ገና ጸላእቲ ከለና፣ ገና በቃ፣ ገና ዘይትፈልጦ ከለኻስ፣ ኖ፣ ኣነ ተድልየኒ ኢኻ። ደኣ ክብረይ ትገልጽ። ኣብ ገለ እዋን ኣብ ገለ ቦታ ጠጠው ከብለካ እዩ። ንምጽንናዕ ክገብረካ እዩ፣ ክገብረካ እዩ፣ ንሱ ዝጽውዓካ። ኢየሱስ ጎይታ እዩ። ሎሚ I have a good news። ምናልባት ነገራት ብብዙሕ ገልጠምጠም ከም ገለ ርእስኻ ክተድንን ጌርካ ክኸውን ይኽእል እዩ። ይእውጅ ኣለኹ፣ ሎመዓልቲ ክንጽሊ ኢና እውን። ኣብ ህይወትኩም ቅድሚ ሕጂ ዘይተለማመድኩሞ ናይ እግዚኣብሔር ድምፂ ክትለማመዱ ኢኹም። እስከ ኣሜን ትሰምዕ? ኣሜን እንዶ በሎ ነቲ ቃል ተሰምዕ። ኣሜን ዶ ትሰምዕ? Eternal life is a gift. It's a gift of God. ናይ እግዚኣብሔር ህይወት ሲ it's a gift። ምንም ዝሰራሕካዮ ነገር የለን። ኣብዚ ጉባኤ እዚ ስለ ዝበልኩ ኣምላኽ ህይወቱ ከፊሉ ዝብል ሰብ ከም ዘየለ ርግጸኛ ምሕታት ኣየድልየንን። ህይወቱ መንነቱ እዩ። ናቱ ፐርሰናሊቲ እዩ። ኢንፋክት ጎይታ የሱስ ክርስቶስ ኣብ ወንጌል ዮሃንስ ምዕራፍ 17 ክጽሊ ከሎ ካብ ዝበሎ፣ ከምቲ ንስኻ ኣባይ ዘለኻ ኣነ ከኣ ኣባኻ ዘለኹ፣ ንሳቶም ከኣ ብኣንድነት ኣባና ፍጹማት ምእንቲ ክኾኑሲ እቲ ዝሃብካኒ ክብሪ ሂበዮም። እንታይ ክብሪ ሂብና? ኢተርናል ላይፍ፣ ህይወት ዘለኣለም። ኣሜን፣ ኣሜን። ኣሜን። Let me tell you ብሩኻት ኣሕዋተይ፣ በዚ ደስ ይበልኩም። ሰብ ኣብ ገጽ ምድሪ እቲ ዝበለጸ ወይ ዝዓበየ ኣቺቭ ገይረ እየ ዝበሃል ኣቺቭመንት እንታይ ይመስለኩም? ብክርስቶስ ኢየሱስ ምስ ኣምላኽ ተዓሪቑ ህይወት ኣምላኽ ዘለዎ ኮይኑ ኣሜን። ኣብዚ ምድሪ ክመላለስ። Yes. It's not money. Yeah. Yeah. It's not your educational background ወይ ድማ በጺሕካ ዘለኻ ገለ ኣይኮነን። ብክርስቶስ ኢየሱስ ምስ ኣምላኽ ኣብ ቶታል ዝኾነ ሃርሞኒ፣ ኣብ ፐርፌክት ዝኾነ ሃርሞኒ ክትመላለስ ከለኻ ኢየሱስ ጎይታ። Yes. ኣሜን ዶ ሰማይ? ኣሜን። ሕጂ ኣብዚ ክፍሊ እንታይ ኢና ንብል ዘለና? ህይወት ኣምላኽ ተኻፈል። እታ ቬሪ ናቱ መንነት ተኻፈል እዩ። ኢየሱስ ጎይታ እዩ። ስለዚ እቲ ዝዓበየ፣ እቲ ዝበለጸ፣ እቲ ሰብ ኣብዚ ምድሪ እዚ ብር እንዳበለ ተሲኡ ተበራቢሩ ክሕጎሰሉ ዘለዎ ነገር እንታይ ይመስለኩም? ምስ ኣምላኽ ተዓሪቑ። ገለ እዋን እዛ ጥፍኣት ክኸውን ከሎ ኣምሊጡ ደምለጠ ሰብ። ዝኾነ ይኹን ናይ እግዚኣብሔር ቁጥዓ ክግለጽ ከሎ፣ ካብቲ ቁጥዓ ሓራ ዝኾነ ሰብ፣ እስከ ሓራ ይበሉ። ሓራ እዩ። ኢየሱስ ጎይታ እዩ። ሓራ። እቶም ብክርስቶስ የሱስ ዘለዉ ግና ካብ ኩነኔ እንታይ እዮም? ሓራ። ስለዚ ሓደ ሓደ ግዜ what did you achieve in life ኢሉ እስኪ ገለ መዓት ድምፅታት ከዕለኩም። ብክርስቶስ የሱስ ኣምላኽ ተዓሪቑ። Yes. ኣብዚ ምድሪ እዚ ከለኻ ህይወት ዘለኣለም ኣለካ። Yes. ኣብዚ ምድሪ እዚ ከለኻ ኩሎም ኣስራሕትኻ ድዮም? ኣብ ከባቢኻ ዘለዉ ነዊሕ ዓመታት ገይሮም ብዙሕ ዝዝረብ ነገር፣ ዝረአ ነገር ዘለዎም ሰባት ዘይብሎም ንዓኻ ግን ኣለካ። ኣምላኽ ኣባኻ ሓዲሩ። ኣሜን። ኣሜን ዶ ትሰምዕ? Yes፣ ኣሜን። እቲ ካልኣይ ባህርያቱ ተኻፈልቲ ጽድቁ ጌርና፣ the righteousness። ከም ትርፊ ጸጋን ውህበት ጽድቅን ዝተቐበሉ ኸዓ በቲ ሓደ የሱስ ክርስቶስ እንታይ ክገብሩ እዮም ኢሉ? ኣብ ህይወት ውህበት ጽድቂ። ኣምላኽሲ እቲ ናቱ ኔቸርሲ ተኻፈልቲ ገይርና። ኣንታ ዘይኮነ ሰብ ጭንቂ እኮ እዩ። እዚ እኮ ሓደ ሓደ ግዜ ንሰብ ኣነ ጽድቂ ኣምላኽ ስለ ዝተቐበልኩ በቲ ብክርስቶስ የሱስ ኣብ መስቀል ዝተወደኣለይ ውዱእ ዕዮ ምድሓን ኣብ ኣምላኽ ዘሎ ዓይነት ጽድቂ ሒዘ እየ ዝመላለስ። ኣምላኽ ንዓይ ክርኢ ከሎስ እቲ ኣብ ወዱ ዘሎ ጽድቂ ርእዩ እዩ ንዓይ ኣብ ቅድሚኡ ሞጎስ፣ ክብሪ ወይ ድማ እቲ ኣብኡ ዘሎ ነገር ኩሉ ወራሲ ገይሩኒ ዘሎ ክትብል ከለኻ ጭንቂ ኮነ። ግን ኣብ ሓሳበይ ክኸይድ መንፈሱ ሂብና ባህርያቱ ወይ ድማ መንነቱ ተኻፊልና፣ ካልእ ከኣ ጽድቁ ተኻፊልና፣ ኣብኡ ዘሎ ነገር ኩሉ ኣይሓባእልና ወይ ድማ ኩሉ ሂብና። ነዛ እግዚኣብሄር ብወዱ የሱስ ክርስቶስ ኣብ ህይወትና ገይርዋ ዘሎ እዚኣ ናተይ ናትኩም ኮንትሪቢዩሽን እንታይ እያ? ኣሜን ኢልካ ምቕባል። ሓደ ሓደ ግዜ ሪኢኹም ኣለኹም፣ ቁርሲ ክሓልፍ ከሎ ገለ ወይ ድማ ገለ ክቡር ክሓልፍ ከሎ ተልዕል ኣሜን ኢልካ ምቕባል ጥራሕሲ ናታ ወናኒ ወይ ድማ ናታ ወራሲ ገይርና። እንታይ ስለ ዝገበርካ ምናሴ እዚ ነገር ኮይኑ ህይወትካ ተይሉ ናት እዩ። ኣብ መስቀል እሱ ገይርዎ፣ ኣብ መስቀል እሱ ወዲእዎ። እዚ ህይወት ምስ ተኻፈልናዮ ግን ኣብዚ ምድሪ እዚ ክንነብሮ ዝግባኣና ዓይነት ናብራ እዩ። የሱስ ጎይታ እዩ። ኣሜን ዶ ሰማይ? እዚ ህይወት እዚ ምስ ተቐበልናዮ፣ በዚ ኣብ ኣምላኽ ዘላ ኩሉ ክትገብር ዝከኣላ፣ ኣብ ልዕሊ ኩሉ ጸብለላ ክትገዝእ ዝከኣላ ህይወት ኣምላኽ ኣባኻ ምስ ኮነትሲ፣ እግዚኣብሄር ኣብዚ ምድሪ ክትኮኖ ዝጽበየካ ነገር ኣሎ። ምስ ስራሕ፣ ምስ ግብሪ፣ ምስ ምድሓንካ ትገብሮ ጻዕሪ ገለ ኣይተእትዎ። ኦልሬዲ ውሉድ ኮንካ። ቆልዓ ክውለድ ከሎ ናይቲ ቆልዓ ኮንትሪቢዩሽን ኣብ ምውላዱ የለን። ምውላዱ ጥራሕ ይፈልጥ። እቲ ኩሉ ስራሕ ናይ ኣዲኡን ናይ ኣዲኡን ስራሕ እዩ። ምምጽኡ፣ ምውላዱ ናብ ዓለም ምምጽኡ ጥራሕ ይፈልጥ። ግን ምስ መጸ ክገብሮ ዘለዎ ነገር ኣሎ። ሓቀይ ድየ? ከም ውሉድ ኣብዚ ምድሪ እዚ ኦፐሬት ክገብሮ ክመላለሶ ዘለዎ ባይታ ኣሎ። ኩሉ ግዜ ሪኢኹም ኣለኹም ቃል ኣምላኽ ክዛረብ ከሎ እንታይ ኢሉ? እቲ ጸባ ዝቕለብሲ ብናይ ጽድቂ ነገር ፍቱን ኣይኮነን እሞ፣ ኣብ ዕብራውያን ምዕራፍ 5 ፍቕዲ 14 ኣቢልና እንተኾንካ፣ ጸባ ዝቕለብ ዘበለ ኩሉ ብናይ ጽድቂ ነገር ፍቱን ኣይኮነን እሞ ቆልዓ እዩ። ካብ ቁልዕነት እግዚኣብሔር ክወጽእ ይደሊ እዩ። ሪስፖንሲቢሊቲ፣ ማንም ስድራ ቤት ኣብዚ ጉባኤ ወዱ ዓመታት ገይሩ ኩሉ ግዜ ተጸባዪ ናይ ወለዱ ኮይኑ ክነብር ዝደሊ ሰብ የለን። እግዚኣብሔር በቲ ፍጹም ዝኾነ መለኮታዊ መንነቱ ኸኣ ንዓይ ናኻትኩምን ከም ውሉድ ይጽበየና። ኣብ ቤት እግዚኣብሔር፣ ኣብ ስራሕ እግዚኣብሔር፣ ኣብ ዕዮ እግዚኣብሔር፣ ኣብቲ እግዚኣብሔር ኣብዚ ምድሪ ዘለዎ ቢዝነስ ወይ ፕሮጀክት ምድሓን ዝበሃል ኣብ ዕዮ ክንደሊ ክንገብር ይደልና እዩ። ሪኢኹም ኣለኹም ቃል ኣምላኽ ክዛረብ ከሎ እግዚኣብሔር ደይገብሮ ክንገብሮ ምስ ተበገስና ግን እግዚኣብሔር በቲ ዘዳለዎ ንምህናጽና ዝኸውን ሓቁ ኣብ ህይወትና ዝፍጸም ነገራት ኣሎ። መጽሓፍ ቅዱስ እንታይ ኢሉ? ነቲ ብክርስቶስ ኢየሱስ፣ ካልኣይ፣ ቀዳማይ ጴጥሮስ ምዕራፍ 2 ፍቕዲ 5 ወይ ድማ 4ን 5ን። ነቲ ብክርስቶስ ኢየሱስ ኣብ ቅድሚ ኣምላኽ ቅቡል ዝኾነ መንፈሳዊ መስዋእቲ ምእንቲ ክተቕርቡ እዩ። እንታይ ክተቕርቡ? ብክርስቶስ ኢየሱስ። ኣቦ ዝቕበሎ ዓይነት መስዋእቲ ብክርስቶስ ኢየሱስ እዩ ዝቐረበ እዩ ይብለና። ካብኡ ወጻኢ መስዋእቲ ይቅበሎ። ብክርስቶስ ኢየሱስ ኣብ ቅድሚ ኣምላኽ ቅቡል ዝኾነ መንፈሳዊ መስዋእቲ ምእንቲ ክተቕርቡሲ፣ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ይብለና። እንታይ ግበሩ? እስኪ ተሃነጹ በሉ። እግዚኣብሔር ክሃንጸካ ትጽበ ዲኻ? ተሃነጽ ምስ በለካ ተሃነጹ። ኣብ ካልእ ክንፊ ኸኣ ንሓቂ ብፍቕሪ እናሰዓብኩም ናብቲ ርእሲ ዝኾነ ክርስቶስ ዕበዩ። ዕበዩ። ነቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ ኸኣ ኢሉና። ብምሕዳስ ሓሳብኩም እስኪ ተለወጡ በሉ። ተለወጡ። እግዚኣብሔር ይጽበየካ እዩ ዝብለኩም። ካብ ናይ ቁልዕነት ህይወት ወጺኻ ሪስፖንሲብል ዝኾነ ውሉድ ኮንካ ክትመላለስ ይጽበየካ። ርስን እግዚኣብሔር ብብዝሒ ዓመታት ኣይኮነን ስራሕ ዝሰርሕ፣ ብምእዛዝ እዩ ዝሰርሕ እግዚኣብሔር። ሕራይ ዝብሎ ልቢ ጥራሕ እዩ ዘድልዮ። ቤንሰን ኢዳሆሳ ዝበሃል ናይ እግዚኣብሔር ሰብ፣ ናይጀርያዊ ቤንሰን ኢዳሆሳ ዝበሃል ናይ እግዚኣብሔር ሰብ ናብ ጎይታ ከይዱ እዩ። ኣብ ባዮግራፊ ናቱ ከይድኩም ተሪኹም ብጣዕሚ ባሪኽኒ፣ ኣብ ውሽጠይ ከኣ ነቲ ፋየር በቃ ትሪክ እንታይ ሽም ገይርዎ። ኣብ ቸርች ምስ ከደ ፓስተር ከምዚ ኢሉ ክሰብኽ ሰሚዕዎ፣ ጎይታ ሕሙማት ኣሕውዩ፣ ለምጻማት ኣንጽሁ፣ ምዉታት ኣተንስኡ፣ ወንጌል መንግስቲ ኣምላኽ ኬድኩም ከኣ ስበኹ ኢሉ ገለ ክሰብኽ ሰሚዕዎ። ድሕሪት ኮይኑ ሰሚዕዋ። ጉባኤ ምስ ተወደአ ናብ ፓስተር መጺኡ፣ ፓስተር ኢልዎ፣ እዚ ክትብሎ ዝወዓልካ መጽሓፍ ቅዱስ ድዩ ዘሎ ወላ ንስኻ ክትብለና ጸኒሕካዮ? It's in the Bible። ፈቲንካዮ ንስኻ ኢልዎ። ኣነ ኣይፈተንክዎን። ኣይፈተንክዎን ማለት ግን ሓቂ ማለት ኣይኮነን ማለት ስለ ዘይኮነ ሓቂ እዩ። ቢኮዝ ኣብ ቃል ኣምላኽ ስለ ዘሎ እዩ። The moment እዚኣ ምስ ሰምዐ፣ ምዉታት ኣተንስኡ ትብል ቃል ምስ ሰምዐ፣ ብሽክለታ ሒዘ ወጺኡ። ምዉት ክደሊ ውዒሉ። ብዙሕ ጎደና፣ ባዮግራፊ ናይ ቤንሰን ተመሳስሎ፣ ክባርኸኩም እዩ። ምዉት is a dead body here? No, no፣ ገለ እውን እዩ። ሽዑ ሰዓት 4 ምስ ኮነ፣ ኣብ ሓደ ቦታ ሓንቲ ቆልዓ ካብ መንደቕ ወዲቓ መይታ ጸኒሓ ኢሉ። ሽዑ ተኣኪቦም ሰብ ዋይ ዋይ ክብሉ ምስ ሰምዐ፣ እንታይ ኢኹም ኮንኩም ኢልዎም። እዛ ቆልዓስ ወዲቓ መይቶም። Praise God ኢሉ። Praise God። ሰብ መይቱ praise God ኢሉ። You know why? ገለ ዝሰምዖ ነገር ሲ፣ it doesn't matter፣ ዕድመ ይወዱ ገለ ኮይኑ። እዚ ዝብሎ ዘለኹ ቃል ማቴዎስ ምዕራፍ 10 ቁጽሪ 1 ዘሎ ሲ፣ ኣብ መጽሓፍ ቅዱስ ምህላውን ኣይፈልጥን እዩ። ክንጸልየላ ደስ እያ። ነቲ ግዜ ክጥቀመሉ። እግዚኣብሔር ደኣምን ነቲ ዝሰምዖ ድምጺ ሒዙ ዝወጽእ ሰብ ይደሊ እምበር ሽግር የብሉን። ዋላ እኳ ነዊሕ ኣብ ቤት እግዚኣብሔር ምግባርካ በረኸት እንተኾነ፣ እሱ ግን ንዕዮ እግዚኣብሔር ክትዓዪ ዋራንቲ። ኣሜን ዶ ሰምዕ? ስለዚ ዕበዩ፣ ዕበዩ። ሓደ ነገር ክነግረኩም፣ እግዚኣብሔር ቀደም ንዓይ፣ ብዛዕባ ምስ መጻእኩ ገለ ዓመታት፣ ገለ ሓጎስጎስ ክሓልፍ ከለኹ፣ ምስ ጸለኹ እግዚኣብሔር ከምዚ ኢሉ፣ ሕጽር ኣቢሉ፣ ሰብ ዓቢ ብፍቕሪ ጥራይ ክዓቢ ይኽእል። Of course፣ ኤፌሶን ምዕራፍ 4 ቁጽሪ 16። ፍቕሪ ኣብ ዘይብሉ ዕቤት የለን። ፍቕሪ ኣብ ዘይብሉ ሰላም የለን። ሓቀይ ድየ? ፍቕሪ ተደይሉ ሰላም የለን። ሰላም ኣብ ዘይብሉ ከዓ ህንጸት የለን። ህንጸት የለን ማለት ምዕባለ የለን። ፍቕሪ ኣብ ዘይብሉ ብምንም ተኣምር ሰላም የለን። ሰላም ኣብ ዘይብሉ፣ ሰላም ኣብ ውግእ ዘላ ሃገር ቢልዲንግ ኣይትሃንጽን። ውግእ ተልዩ ኩሉ ግዜ ናይ ውግኢት ሜንታሊቲ፣ ኣፍርሶ፣ እንታይ ኢሎም፣ እንታይ ገዚኦም፣ በየናይ ከይዶም፣ ኩሉ ግዜ ናይ ዲስትራክሽን እዩ። ህንጸት ኩሉ ዘበን ዳዊት ብምሉኡ ናይ ውግእ ዘበን እዩ። ዳዊት ምንም ኣይሃነጸን። ዘበን ሰሎሞን ምሉኡ ሰላም እያ ኣብ መንግስቲ። ኩሉ ክህነጽ ከሎ እዩ። ኩሉ ህንጸት፣ ኩሉ ምዕባይ፣ ኩሉ ለውጢ፣ ኩሉ እግዚኣብሔር ዝበለካ ነገር ዝግሃደሉ ምስጢር እንታይ ይመስለኩም? ኣብ ፍቕሪ ምምላስ። ፍቕሪ በሉ። በሉ በሉ። ኣይሰምዓኩምን ዘሎ። Walking in love። ኣብ ፍቕሪ፣ trust me፣ ገለ ጸሎታት ከይጸለትኩሞም ተመሊሶም ጸኒሖም። ንዓመታት ዝተጋደልኩሞ ገድሊ ካብ ቤትኩም ኣይውጽእዎ። የሱስ ጎይታ እዩ። ሰብ ብፍቕሪ ይዓቢ፣ ሰብ ብፍቕሪ ይህነጽ፣ ሰብ ብፍቕሪ ይትልወጥ፣ ሰብ ብፍቕሪ እቲ ትኽክለኛ መልክዕን ምስልን ናይ ወይ ድማ ቅርጽን ይሕዝ። ካብዚኣ ወጻኢ የሕዋተይ፣ I can pray in tongues, we can pray in tongues። ብቋንቋታት ጸሊ፣ ጾምን ጸሎትን ሓዝ፣ ዓው ኢልካ የእዊ፣ ዋላ ሙሉእ መዓልቲ ክትበኪ ውዓል ዝልወጥ ነገር የለን። Because God is love። እስኪ እግዚኣብሔር ፍቕሪ እዩ። ደጊም በሉ። ኣሜን። ኣብ ፍቕሪ እንታይ ኣሎ? ምህናጽ ኣሎ። ያዕቆብ ክዛረብ ከሎ እንታይ ኢሉ? ያዕቆብ ምዕራፍ 5 ቁጽሪ 16 ከይድኩም ተሪእኩም፣ ምእንቲ ክትፍወሱ ማለት እዩ። ምእንቲ ክትፍወሱ። ሓጢኣት ሓድሕድኩም ተናዘዙ። እቲ ሓጢኣት ሓድሕድኩም ተናዘዙ ዝብሎ ምሕረት ተገበሩ። Be honest። እንተበዲልካዮስ በዲለካ እኮ እየ እዚኣ ኢልካሲ ነቲ ናትካ በቃ እቲ ናይ ሓበሻ ድዩ ዋላ እቲ ናይ ገለ ዝበሃል ነገር ድርብዮ እዩ። ፈውሲ፣ it can be spiritual፣ መንፈሳዊ ክኸውን ይኽእል እዩ፣ ስጋዊ ክኸውን ይኽእል እዩ፣ ኢኮኖሚካል ይኽእል እዩ። ዋላ ኢኮኖሚካ፣ ፋይናንስካ ከይተረፈ እዩ ዝስሎ። ምሕረት ምግባር። ብምሕረት ምምልላስ። It was very tough time ንዓይ፣ very tough time። ግን እግዚኣብሔር ከምኡ ይዛረብ። The moment ናይ እግዚኣብሔር ሓሳብ ኣሜን ኢለ ክገብር ጀመርኩ፣ ነገራት ኩላቶም ባዕሎም ቅርፂ ክሕዙ ጀመሩ። ጾም ኢለ፣ ጸሎት ኢለ፣ ገለ ኢለ፣ ባዕሎም ክስተኻኸሉ ጀመሩ። ኢየሱስ ክርስቶስ ጎይታ እዩ። ሳልሳይ፣ ንሓድሕድካ ምግዝዛእ፣ ምቅብባል። ኣብ ፓስተር ዘሎ ጸጋ ንፓስተር ኣይኮነን። ኣብ መዓዛ ዘሎ ጸጋ ንመዓዛ ኣይኮነን። ኣብ ሰናይ ሓዋይ ዘሎ ጸጋ ንዕኦም ኣይኮነን። It's for me። ነዞም ኣሕዋተይ እዚኦም ምቕባልሲ ጸግኦም፣ እቲ እግዚኣብሔር ንዓይ ንምህናጽ ኣብኦም ዘቐመጦ ጸጋ ክዓዪ ደገ ምኽፋት ማለት እዩ። ኣሜን ዶ ትሰምዕ? ኣሜን። ትፈልጡ ዲኹም? ኣብ ሓደ ዓዲ ዒላ ተልያ፣ ዒላ፣ ዒላ። እታ ዒላ፣ እቲ ማይ ኣብቲ ዒላ ዘሎ ነታ ዒላ ኣይኮነን። እቲ ማይ ኣብታ ዒላ ዘሎ ነቶም ዓዲ ወይ ድማ ነቶም ኣብ ከባቢያ ዘለዉ ህዝቢ። ኢማጂን እቶም ኣብ ከባቢያ ዘለዉ ህዝቢ ነታ ዒላ ተደፊኖም ኣለዉ፣ ጉዳ ገይሮም እዮም ወላ ሓንቲ። መን ጉዳ መስለኩም? መን እዩ ይስም? ንመን እዩ ጥቕሙ? የሱስ ጎይታ እዩ። I'm telling you፣ ብኩሉ ናይ ህይወት ናብ ጎደና ምእንቲ ክንዓርፍ፣ ኣብ ሓውኻ ዘሎ ጸጋ ምቕባል ማለት ንዓኻ ርሑቕ ክትከይድ ወይ ድማ ፍጥነትካ ኣብ መንፈሳዊ ዓለም ክትውስኽ access። It's an access። ኣሜን፣ ኣሜን፣ ኣሕዋተይ። ኢየሱስ ጎይታ። ስለዚ እንታይ ይግበር? እግዚኣብሔር ህይወት ይህበና፣ እግዚኣብሔር መንፈሱ ይህበና፣ እግዚኣብሔር ጸጉ ይህበና፣ እግዚኣብሔር ካብ ክንምልከት ንዓቢ ይደሊ። ትዕጹም ብልዒ ግና ነቶም ክፉእን ጽቡቕን ንምፍላይ ንልቦናኦም ዘላምዱ ብዙሓት እዮም። ናብ ብጽሕና ክንዓቢ ይደልየና፣ ካብ ቁልዕነት ክንወጽእ ይደልየና እዩ። ኢየሱስ ጎይታ እዩ። ኢያሱ ምዕራፍ 3 ውጽኡ። እዚ ኣምላኽ ብክርስቶስ ኢየሱስ ወዱ ኣብ ህይወትና ዝወዶ ሓቂ እዩ። ንምድሓንካ ገለ ኣይትጽዓር። ክጠፍእ ድየ ክነብር ኢልካ ኣይትድከም፣ ኣይትጠፍእን ኢኻ፣ ክትነብር ኢኻ። እግዚኣብሔር ኣጀሚሩ ኣብ በረኻ ዝሓድግ ኣምላኽ ኣይኮነን። ኣጀሚሩ ኣብ መንገዲ ዝገድፍ ኣምላኽ ኣይኮነን። ኣጀሚሩ ከወድኣካ እዩ። ዘለኣለማዊ ኪዳኑ ኣይልወጥን እዩ። ኣሜን በል ሰማይ። ኣሜን። ብዘይ ምኽንያት ኣፍቂሩ ምኽንያት ኣይጻላእካን እግዚኣብሔር። ሰበብ ደልዩ ገለ ካብ ቤቱ ሰጎገ። ዝሰጉግ ኣምላኽ ኣይኮነን። ህይወቱ ምስ ሃበካ ንውበቱ ዘይጣዕስ ኣምላኽ እዩ። ኣሜን በል ሰማይ። ኣሜን፣ ኣሜን። Praise God። ስለዚ እምበኣር መልእኽተይ ነዚ ጉባኤ ሎሚ መዓልቲ፣ I wish ብዙሕ ሰብ ተዝህሉ ግን እዚ እዩ። እግዚኣብሔር ዝብለኩም ዘሎ ንነፍሲ ወከፍኩም ስምዑ ስምዑ። ንጸለኹ እግዚኣብሔር ነዚ ጉባኤ ዳግም መልእኽቲ እዩ። እያሱ ዝበሃል ሰብኣይ ከመይ ዝበለ ሰብኣይ ምዃኑ ብዙሕ ድሕረ ባይትኡ ትፈልጡ ኢኹም። ኣብኡ ግዜ ነጥፍእን ኢና። ሓደ መዓልቲ ግን እግዚኣብሔር ሙሴ፣ እቲ ንእስራኤል ካብ ግብጺ ዘውጸ ሰብኣይ ምስ ሞተ፣ እግዚኣብሔር እቲ ዝበሎ፣ ንኣብርሃም ዝበሎ፣ ነቦታቶም ዝበሎ፣ ዝኣተወሎም ናይ ተስፋ ቃል ከኣ ክፍጽም ስለ ዘለዎ፣ ብኣይ ዝፍጸም ናይ ተስፋ ቃል ኣሎ እስኪ በሉ። ግዲ ይብልኩምን ደጊምኩም በልዎ፣ ብኣይ በሉ። እግዚኣብሔር ኣብዚ ወለዶ እዚ፣ ኣብ ቤተሰበይ፣ ኣብ ቤተይ በሉ፣ ዝፍጽሞ፣ ዘጽንዖ ተስፋ ኣሎ። ኣሜን ዶ ሰሚዕና? It doesn't matter ገለ ሰብ ኣብ ምንታይ ጉድጓድ ኣሎ፣ ካብ ቤተሰብኩም ብኣኹም ክወጽእ እዩ። እያሱ ዝበሃል ሰብኣይ ጸዊዕዎ እግዚኣብሔር። ምስ ጸውዖ፣ እንታይ ክገብር ከም ዘለዎ ኣፍሊጥዎ። እንታይ ክገብር ከም ዘይብሉ ከኣ ኣፍሊጥዎ። ምዕራፍ 1 ርኢኹም ኣለኹም። ኣብ ምንታይ ፎከስ ክገብር ከም ዘይብሉ፣ ንምንታይ ዝበሃሉ፣ ንኸመይ ዝበሉ ነገራት ከኣ ኣዝዩ ክጥንቀቐሎም ከም ዘለዎ፣ ናይ ዓወቱ ምስጢር ነጊርዎ። The moment እያሱ እዚኣ ዝሰምዐ ሽዑ፣ ነቲ ቀጺሉ ዘሎ ጉዕዞ ክገብሮ ደልዩ ዘሎ ወይ ብኡ ክገብሮ ደልዩ ዘሎ ኣምላኽ ክሓስብ ጀሚሩ። I want you to think፣ እዛ ከተማ እዚኣ እግዚኣብሔር ንዓኹም ሂብኩም ማለት እዩ። ሓንሳእ ኢኻ ትነብር ኣብዛ ዓለም እዚኣ፣ ኣብዚኣ ካልኣይ ናይ ምንባር ዕድል የለን። ሓንሳእ ዕድል ተዋሂብካ ኣሎ፣ ክትገብሮ ዘለካ ነገር ኩሉ ክትገብር። ጽባሕ ዝኸውን ነገር የለን፣ ሎሚ መዓልቲ ተዋሂብካ ኣሎ። ጽባሕ ኣይናትካን እዩ። ሎም መዓልቲ ተዋሂባትና። ኣሜን ትሰምዕ። ገለ ገለ እዋን እኮ ኣነ ዳርኩም እንደ ድኹም ኣይኮንካን ይብላ ኣለካ ምስ ቃና። ኣንታ ብዙሕ ሓጎስጎስ እንዲ ሓሊፈ፣ it doesn't matter፣ ዝሓለፍካ ሕለፍ፣ ኩሉ ክሕልፍ ዝኽእል መንፈስ ግን ኣባይ ናባኻትኩም ሓዲሩ ኣሎ። እዚ ምስ ገበረ፣ ብዛዕባ ኣብ ቅድሚኡ ዘሎ ነገራት ፕላን ክገብር ጀሚሩ። ፕላኒንግ፣ ፕላን ምግባር። Why are you living? Why are we living? እንታይ እቲ ምስጢር ናይ ምንባርና? በቃ ንበልዕ ኣብዚ ዓዲ፣ ገለ ንገብር፣ ክዳን ንቕይር፣ ንዝውር ማኪና፣ ገለ ከምኡ ኮይኑ ህይወት ክውዳእ? No። እግዚኣብሔር ዝሪኦ ዘሎ ክንርኢ እግዚኣብሔር ደልየና ኣሎ። ኣሜን። ስለዚ እያሱ ክልተ ሰለይቲ ሰዲዱ ነታ ምድሪ ቅድሚኡ ዘላ ምስ ሰለየ፣ እዞም ሰባት እዚኦም ምስ ተመልሱ ከምዚ ኢሎሞ፣ ንእያሱ ድማ እግዚኣብሔር ንባሕደራ ኣብ ኢድና ሂቡና እዩ እሞ፣ ናይ መወዳእታ ጥቕሲ ናይ ምዕራፍ 2 የንብብ ኣለኹ። እቶም ኣብታ ሃገር ዝነብሩ ኩሎም ኣብ ቅድሜና መኾኽ በልዎ። 100% ሹር ኮይኑ እንታይ ክገብር ከም ዘለዎ ኩሉ። እግዚኣብሔር ከመይ ዝበለ መጎስ ምስ ወፂኡ ከም ዘሎ ፈሊጡ። ሕጂ ላዕሊ ንስበዮ ነገር የለን። ኩሉ ነገር ኣባና ኣሎ። ኩሉ ነገር ምሳና ኣሎ። ኣምላኽ ኣባና ሓዲሩ ኣሎ። ሃይማኖት እዩ በቃ ንላዕሊ ክንጥምት ደልየና። እያሱ ከምዚ ኢሉ ሽዑ፣ ንጽባሒቱ እያሱ ኣንጊሁ ተንስአ። እንታይ ኮነ? ኣንጊሁ ተንስአ። እዛ ምትንሳእ እዚኣ እያሱ ዝበሃል ሰብኣይ ካብቶም ካብ ግብጺ ዝወጹ ደቂ እስራኤል እዩ። ነዊሕ ዓመታት ደቂሱ ዝተንስአ ሰብኣይ እዩ። ኖርማል ምትንሳእ ኣይኮነትን። ብፍሉይ ፓሽን፣ ብፍሉይ ፋየር እዩ ተሲኡ። ጠጠው ክብል ክሳዕ ዘይብሉ ብምሕላን እዩ ተሲኡ። እያሱ እምቢ ተንስአ ክብል ከሎ ንቕድሚት ንኽጓዓዝሲ ምንም ጠጠው ዘብሎ ከም ዘየለ ኣሚኑ እዩ ተሲኡ። ተራ ደቂስካ ምትንሳእ ኣይኮነን ተሲኡ። እያሱ ተንስአ ዝብለና ዘሎ በቃ ከምዚ ወጊሓ ንርእሳ ክትብል ተሲኡ ኣይኮነን ዝብለና ዘሎ። ብፕላን ተሲኡ፣ ብምሕላን ተሲኡ። እግዚኣብሔር ክገብር ዝኽእል ኣምላኽ ምስኡ ሓዲሩ ከም ዘሎ ኣሚኑ ተሲኡ። እቲ ዝተዛረበ ኣምላኽ ከምኡ ከም ዝገብር ኣሚኑ ተሲኡ። ደቂ እስራኤል ከኣ ይብለና፣ ንሱን ኩሎም ደቂ እስራኤልን ከኣ ካብ ሽጢም ነቐሉ፣ ናብ ዮርዳኖስ ድማ መጹ። ገና ከይተሳገሩ ሓደሩ። ስምዑኒ። እግዚኣብሔር ካብ ዝኾነ ይኹን ዘለናዮ ነገር ተሲእና ንቕድሚት ወይ ድማ እግዚኣብሔር ዝበሎ ነገር ንምግባር ርእስና ንእግዚኣብሔር ኣቬይለብል ክንገብረሉ ይደልየና ኣሎ። ኣሜን ዶ ሰሚዕና? ሽጢም ዝበሃል ቆጽሊ ወይ ሽጢም ዝበሃል እዚ ድሕሪ እሞ ድሕሪ ኣጽኒዕኩሞ እንታይ ይመስለኩም? ሽጢም ቆጽሊ ገረብ እዩ። እቲ ቦታ ሽጢም ተባሂሉ ይጽዋዕ፣ በቲ ከምኡ ዓይነት ኣግራብ ዘለዎ ቦታ ስለ ዝኾነ፣ ሽጢም ኣካቻ ይበሃል። ኣብ ዓዲ ሙቐት ዝበቁል፣ ሪኦም ኣለኹም ኣብ ባጽዕ፣ ኣብ ዓሰብ፣ ገለ በዚ በዓል ኣቑርደት፣ ገለ መለ ዝዘርኦ፣ ኣብ ምድረ በዳ ኣብ ኣጻምእሲ በቑሉ ግን ክወጽእ ኣሎ፣ ለምለም እዩ። ክተጽልለሉ ትኽእል ኢኻ። ኣብኡ ኣቲኻስ ኮፍ ክትብል ትኽእል ኢኻ። ካብ ጸሓይ ክከላኸለልካ ይኽእል። ደቂ እስራኤል እንታይ ገይሮም መስለኩም? ኣብ ሽጢም ጥዒምዎም ኮፍ ኢሎም። ኮምፈርት ዞን ኮይኖም ክኸዱ ግን ኣለዎም። ክእቶ ዘለዎ ቦታ ኣሎ። ክውረስ ዘለዎ ቦታ ኣሎ። እግዚኣብሔር ዝተዛረቦ ክፍጸም ዘለዎ ቃል ግን ኣሎ። ሽጢም ንዕኦም፣ listen፣ ናይ ሽጢም ህይወት ኣብ ምድረ በዳ ኣብ ጉዕዞኻ ኣብ ህይወትካ ኢንተርቴይን ይገብረካ፣ ንኸይትቕጽልካ ጠጠው ዘብለካ ሒዘካ ንእሽተይ ነገር፣ ንእሽተይ ነገር ኣይኮነን። ኢየሱስ ጎይታ እዩ። It can be anything። ቢዝነስ ክኸውን ይኽእል እዩ፣ ኣገልግሎት ክኸውን ይኽእል እዩ። ኣነ ዶ እንታይ ትሓስቡ ኣለኹም ወይ እንታይ ኢልኩም እግዚኣብሔር ኣይፈልጥን እየ። እያሱ ኣንጊሁ ተንስአ። ተሲኡ እንታይ ገይሩ መስለኩም? ተሲኡ ሱቕ ኣይበለን። ደቂ እስራኤል ከኣ ነቐሉ። ካብ ምንታይ ነቒሎም? ካብቲ ክጸንሕዎ ዘይግብኦም ስፍራ። ካብቲ ክጸንሕዎ ዘይግብኦም ኮምፈርት ዞን። የሱስ ጎይታ እዩ። ኢትጉሃት ትገዝእ እዩ መጽሓፍ ቅዱስ ዝዛረብ። ኢትጉሃት እንታይ ትገብር? ኢድ ሃካይ ከኣ እናገበረት ትነብር። ኣብ ሮሜ ዘማዕቶ ዘንበብናዮ ከኣ ብክርስቶስ ኢየሱስ ኣብ ህይወት ብዙሕ ተገዚኡ። እዚ ምድሪ እዚ ግዳይ ኮይና ክንመላለስ ናይ እግዚኣብሔር ሓሳብ። ናይ ብዙሓት ጽላል ክንከውን እግዚኣብሔር ዝደሊ። ብዙሕ ሰብ ብዓይኒ ብኣኻ ክዓርፍ እግዚኣብሔር ይደሊ። ኣሜን ዶ ሰሚዕ? ተማቐልቲ ኣምላኻዊ ባህሪ ጌርና እዩ ምስ በለሲ፣ ብትግሃት ነገር እንታይ ትበሉ? ተጋደሉ። ትግሃት፣ ዲሊጀንስ፣ ትረስት ሚ፣ ደቂስካ ምንም ይኸውን ነገር። መሬት ሓዊ እንዳነደደት ከላ፣ ወለዶ እናጠፍአ ከሎ፣ እግዚኣብሔር ናይ ባዕላትኩም ገይርኩም ክገብሮ ብዙሕ ነገር እናተጸበየና ከሎ፣ ሱቕ ተስእ፣ ራይስ ኣፕ። ካብ ዝኾነ ይኹን ዝጸናሕካዮ ነገር ተስእ። ዝተለማመድናዮ ኣዝዩ ብዙሕ ጽቡቕ ነገር ኣሎ። ትፈልጡ ዲኹም፣ እቲ ዓዲ ንዓይ ንዓኻትኩም ሽጢም ክኾነና ከም ዝኽእል? ኣጽሊሉ፣ ኣዕሪፉ፣ ገለ ነገራት እንዳሃበ ኢንተርተይን ኣግቢሩ እዩ ክምድረካ ዝደሊ። ሓዊ ክበልዕ እዩ ዝደሊ። ግን ንእሽተይ ነገር ትርኢ እሞ ብኡ ትዓግብ። ኖ፣ እግዚኣብሔር ድሪም ቢግ ይብላ። ዓቢ ነገር ሕለም፣ ዓቢ ነገር በል። ትግሃት ምስኡ። ብትግሃት ዘበለ ተጋደሉ ዝበለስ ኣብቲ ትግሃትኩም እምነት ወስዱ። እያሱ ዝገበሮ ነገር ኩሉ ፕላን ምስ ገበረ ኣንጊሁ ተሲኡ። ሽዑ ኸ ነቲ ህዝቢ ሒዝዎ ነቒሉ። ክገርመኩም እቶም ህዝቢ ኩላቶም ናብ ሓደ ቦታ እዮም ዝኸዱ ዘለዉ። Let me tell you, please hear me. እግዚኣብሔር ኣብ ህይወትኩም ዘይተለማመድኩሞ በረኸት ክለቅቕ ይኽእል እዩ። ኣሜን ዶ ትሰምዕ? ኣይተለማመድናዮን፣ ኣይንፈልጦን ኢና። We never experience it. ፈጺምና ኣይተለማመድናዮ፣ ግን እግዚኣብሔር ክለቆ እዩ። ኣዌር እስካብ ዘይኮንካ፣ እስካብ ዘይነቃሕካ፣ እስካብ ዘይተጋህካ ምንም ዝኸውን ነገር የለን። ኣሜን ዶ ትሰምዕ? እግዚኣብሔር ክለቆ እዩ። ነቶም ህዝቢ ከምዚ ኢሎም ኣዘዝዎም፣ ኮነ ኸኣ ድሕሪ ሰለስተ መዓልቲ እቶም መኳንንቲ ብማእከል ሰፈር ሓለፉ። እንታይ ክገብሩ እዮም ሓሊፎም መስለኩም? ተዳለዉ፣ ተበገስ፣ ዕጥቅኻ ኣዳሉ፣ ንቕድሚት ንምኻድሲ ርእስኻ ተዳሎ። እግዚኣብሔር ብኣኻ ክገብሮ ደልዩ ዘሎ ንምግባርሲ ኣቫይለብል ኩን። ኣሜን ዶ ሰምዕ? ትፈልጡ ዲኹም፣ ኣንተ ምስ ፓስተር ነርና ኣብ ግብረ ሃዋርያት እንድሕር ሪኢኹም ኬድኩም ኣብታ ግብረ ሃዋርያት ነበረት ማሕበር ኣጋንንቲ ኣብ ቸርች ይኮነን ዝወፅእ እዩ። ኣብ ቸርች ዝመፅእ ኣጋንንቲ እዩ። ኣጋንንቲ መስኪሩ፣ መስኪራ፣ መስኪሮም ዋላ ኣረጊት ሰበይቲ ተኮይና ሒዛቶ ትመፅእ ከላ ኣጋንንቲ ደገ ይጋሩ ትመፅእ። እናኮሮም ትኹን ነበረ ኣይነበረን። ሓደ እኳ ደፊሩ ኣይጽንበሮምን ነበረ ኢሉ። የለን እዚ ኣምላኽ ዝበሃል ኣሎ እንዲ? ተለዊጡ እዩ እግዚኣብሔር። ይልወጥ እዩ እግዚኣብሔር። Trust me። ካብ ስቕ ኢልካ ጃምቦ ጃምቦ ሂሳ ሂሳ ዝኾነ ላይፍ ምንባር ሓንቲ መዓልቲ ኔርካ ናብ እግዚኣብሔር ምኻድ። ንእግዚኣብሔር ምጽሎም እንታይ ይዓብስ? ህይወት ረኺብና ኣለና። I have eternal life። ፍጹም ምጥርጣር ዘይብሉ ህይወት ኣምላኽ ተኻፊሉ ኣሎ። ገለ ነገር እግዚኣብሔር ኣብ ዘመነይ ኣብ ዘመን ሓፍተይ ተስኢ። ንቕሑ፣ ካብ ዘለናዮ ንበራበር። ኢየሱስ ጎይታ እዩ። Don't give up። እግዚኣብሔር መመላእታ ናብ ቤት ኣምላኽ ዝጸውዕ ሰብ እዩ። ዘይጎደለ፣ ዘጎደለ ቦታ ሙላ ዝበሃል ነይሩ፣ ቀደም ክንመሃር ከለና። ከምኡ መመላእታ ዝመጸ ሰብ ኣብ ቤት ኣምላኽ የለን። ገለ ሰባት በዚ ቅድሚት ኮና ንሰብኽ ካልእካ ኩሉ ሰዓብን ተዓዛብን ዝበሃል የለን። ኩሉ ስፔሻል ግሬስ ኣሎ። ብሉጽ ዝኾነ ጸጋ ኣብ ነፍሲ ወከፍ ነፍሲ ኣሎ። ኣሜን ዶ ክሰምዕ? ስለዚ በዚ ጸጋ እዚ ንተስእ፣ ንተስእ። I am telling you፣ ኣብዚ ከተማ እግዚኣብሔር ግና ኣሜን፣ ኣሜን። ሕጂ ኢያሱ እንታይ ኢሉ? እዛ መንገዲ እዚኣ ቅድሚ ሕጂ ኣይተኣከብኩማ፣ ኣይሓለፍኩማ፣ ኣይትፈልጥዋን ኢኹም። ቀጺልኩም ረእዩ። ኣይትፈልጥዋን ኢኹም። ዘይትፈልጦ ገለ ነገር ክግበር ዘለዎ ነገር ኣምላኽ ብኣኻ ክገብር ምስ ነበረ እንታይ ክትገብሩ፣ እንታይ ኢኻ ትገብር መስለኩም? ከመይ ጌርካ ከም ትገብሮ ክትፈልጥ ጥበብ ደሊኻ ኢኻ ማለት እዩ። ኣሜን ዶ ትሰምዕ? ሕጂ እንታይ እዩ ዝብሎም ዘሎ? ነቶም ህዝቢ ድማ ከምዚ ኢሎም ኣዘዝዎም፣ እዛ መንገዲ እዚኣ ቅድሚ እዚ ኣይሓለፍኩምዋን ኢኹም። It's a new chapter። ኣብ ህይወትኩም ሓደ ኒው ፔጅ እዩ ዝግንጸል ዘሎ። ብዙሕ መጺኹም እዮም። All the way ካብ ግብጺ ተሰሊፍኩም ድዩ ተሰሪዕኩም ድዩ? እንድሕር ርኢና እቲ ድሕሪት ከይና ምዕራፍ 2፣ እዚ ሮቤል፣ ጋድ፣ ፈረቓ ነገድ ምናሴ ኦልሬዲ ገለ ብጽሒቶም ወሪሶም ኣለዉ። ትሽዓተ ነገድን ፈረቓን ግን ምንም ዝወሰድዎ የለን። ምንም ኣይበጻሕናዮን ህዝብና። ኣምላኽ ዝበሎ ነገር ምንም ነገር ኣብ ህይወትና ንእሽተይ ነገር እዩ ተፈጺሙ ዘሎ። ብኡ ኢንተርተይን ኣይንኹን። ኣሜን ዶ ሰምዕ? ከምቲ ንዓኻትኩም ዘዕረፈኩም ነሕዋትኩም ከኣ እግዚኣብሔር ስጋዕ ዘዕርፎምሲ ተስኡ። ስለዚ እዚ እንታይ ይብሎም ኣሎ? እዛ መንገዲ እዚኣ Do you want to move forward? ንቕድሚት ቅድሚ ሕጂ ዘይተለማመድካዮ ነገር እግዚኣብሔር ብኢድካ ሒዙ ከም ኣብ ጎኑ ሒዝዎ ከም ዝኸይድ ሒዝካ ክትከይድ ትደሊ ዲኻ? It is possible። እግዚኣብሔር መንገዲ እዚኣ ቅድሚ ሕጂ ይፈለጥኩም ኣይሓለፍኩማ። ነታ መንገዲ ምእንቲ ክትፈልጥዋ ትፈልጡ ኢኹም። መጽሓፍ ቅዱስ ኣብ ብዙሕ ክፍሊ ናይ መጽሓፍ ቅዱስ፣ ተስፋ ጸውዕኡ፣ ሃብቲ ንሱ ክብሪ እንታይ ምዃኑ ምእንቲ ክትፈልጡ። ነታ ንፍልጠት ሓለፈት ዘላ ፍቕሪ ክርስቶስ ምእንቲ ክትፈልጥዋ፣ ክትፈልጡ፣ ክትፈልጥዋ፣ ክትፈልጡ እዩ። ዋይ! ክትከይድ ከለኻ፣ ክትጓዓዝ ከለኻ፣ ኣብ እግዚኣብሔር ክትመላለስ ከለኻ፣ ክትገብሮ ዝግባእካ ነገር ብኣኪረሲ፣ ኣኪሬት ዝኾነ ነገር። ሽዑ ከምዚ ኢሉ፣ ንጽሊ ኢና ዜና። ነቶም ህዝቢ ድማ ከምዚ ኢሎም ኣዘዝዎም፣ "እዛ መንገዲ እዚኣ ቅድሚ እዚ ኣይሓለፍኩምዋን ኢኹም እሞ፣ እታ እትኸድዋ መንገዲ ምእንቲ ክትፈልጥዋ፣ እቶም ካህናትን ሌዋውያንን ነቲ ታቦት ኪዳን እግዚኣብሔር ኣምላኽኩም ጼሮምዎ ምስ ረኣኹም፣ ንስኻትኩም ድማ ሓግዙኒ፣ ካብ ሰፈርኩም ወጺኹም ሰዓብዎ። ካብ ሰፈርኩም ወጺኹም፣ ካብ ምልምማድካ ወጺኻ፣ ካብ ዝኾነ ይኹን ቅድሚ ሕጂ ክትከዶ ዝጸናሕካ፣ ክትከዶ ዘይግብኣካ መንገዲ ወጺኻ፣ ካብ ክትነብሮ ዝጸናሕካ፣ ክትነብሮ ዘይግብኣካ ዓይነት ናብራ ወጺኻ፣ ካብ ሰፈርኩም ወጺኹም፣ ካብ ሰፈርካ ወጺኻ፣ ካብ ሰፈርካ ከይወጻኻ ኣብ ካልእ ሰፈር ክትከይድ ኢኻ። ካብቲ ዝጸናሕካዮ ሰፈር ከይወጻኻ ኣብ ካልእ ሰፈር ክትከይድ ኢኻ። ነቲ ታቦት እግዚኣብሔር፣ ታቦት እግዚኣብሔር ኣምላኽኩም ጼርዎ ምስ ረኣኹም፣ ሕጂ ካልእ ተጼሩ ዝኸይድ ኣምላኽ የለን። ኣምላኽ ኣባኻ ተጼሩ፣ ኣምላኽ ኣባና ተጼሩ ኣይኮነን። መንፈስ ቅዱስ ኣባይ ናባኻትኩም ሓዲሩ። እንታይ እዮም ዝብሉ ዘለዉ? እንታይ እዩ ዝብሎም ዘሎ? ወይ እንታይ እዮም ዝብሎም ዘለዉ እቶም ዓበይቲ? ጼርዎ ምስ ረኣኹምሲ ካብ ሰፈርኩም ወጺኹም ሰዓብዎ። ሰዓብዎ ንዑ። ሳልሳይ ኣካል ደይ ነይሩ፣ ንበዓል ቤት ከይተዛረበ ንጎረቤት፣ ንበዓል ቤት ከይተዛረበ ንጎረቤት ዝዛረብ ኣምላኽ ኣይኮነን ዘለና። ዝዛረብ ኣምላኽ ኣባና ሓዲሩ። ኣሜን ዶ ክሰምዕ? በየናይ መንገዲ ክዛረበካ እግዚኣብሔር ክመርሓካ እዩ? ሰዓብዎ ንዑ። ኣይትልመድዎ። ኣብ መንጎኹምን ኣብ መንጎኡን ከምዚ ክንዲ ዝኣክል ፍልልይ ይሃሉ። ኣይትልመድዎ። ንሽሙ ኣይትልመድዎ። ንቐልብሎም ዶ ኢና ኣሕዋት? ንዓይ ንዓኻትኩምን ኣብ ቤት ኣምላኽ ነዊሕ ምጸናሕካ ስሙ፣ the name of Jesus ይቐለካ። ቴክኒካሊ ወይ ድማ ኣብ ውሽጢ ኖ ክቐለኒ የብሉን ዝብል ቅልስ ኣሎ፣ ግን ይቐለካ እዩ። ቃል ኣምላኽ ክንገር ከሎስ መን ነጊርዎ? It doesn't matter። ሓደ ህፃን ቆልዓ ኣብዚ ኮይኑ ጥቕሲ ክዛረብ ከሎ እግዚኣብሔር በቲ ቆልዓ ክዛረብ ተጸበይዎ፣ ኣይትልመድዎ ይብለና። ኣይትልመድዎ። ኣሰራርሓ እግዚኣብሔር ኣይትፈልጦን ኢኹም፣ ኣይትልመድዎ። ክንደይ ዓመት ጸኒሕካ ኣብ ቤት እግዚኣብሔር? It doesn't matter፣ ኣይትልመዶ። ኣብ መንጎኹምን ኣብ መንጎኡን ረቨረንስ ይሃሉ። ፍርሃት እግዚኣብሔር፣ ንእግዚኣብሔር ዘሎ ኣኽብሮት ይሃሉ። ነቲ ቃል ዘለኩም ኣኽብሮት ሲ ይሃሉ። ቻይና ሲ ኣንደርግራውንድ እዩ ቸርች። ቸርች ብቻይና ዝተሓትመ ባይብል ኣይነበረን፣ ብቋንቋኦም ባይብል ኣይነበረን። ሓደ መዓልቲ ሚሽነሪስ ብቻይና ቋንቋ ባይብል ተተርጒሙ፣ ባይብል ስማግል ገይሮም የእትዮሞ፣ ኣብቲ ኣንደርግራውንድ ሒዞምሎም ከይዶም፣ "በጃኻትኩም ገለ ኢልኩም ጎግል ገይርኩም ክትረኽብዋ ኢኹም እዚኣ ክትግረሙ" ኢሎም። ነቲ መጽሓፍ ቅዱስ ሒዞምስ፣ ውይ፣ እንዳበሉ መጽሓፍ ቅዱስ፣ መጽሓፍ ቅዱስ፣ መጽሓፍ ቅዱስ ንዓይ ንዓኻትኩም ክህለኩም እዩ። ትፈልጡ ዲኹም፣ ንዓይ ንዓኻትኩም ዘለና ናይ ኣምልኾ ሓድነት ኣብ ኤርትራ ዘለዉ ኣሕዋትና፣ ኣብ በቲ ዘለኹም ኤርትራ ኣይቕለልኩም እዩ። ኣይትልመድዎ። ፎር ግራንትድ ትውሰድዎ። ንእግዚኣብሔር ኣይትልመድዎ። ኣብ መንጎኹም ጋፕ ሃሉ፣ ሂዝ ጋድ። የሱስ ጎይታ እዩ። እዚ ነገር እዚ እንተጌርኩም እዩ። ሽዑ ድሕሪ ዘሎ፣ ድሕሪ ዘሎ ተኣምራት ኣንብቦ ገዛ። እንታይ ዓይነት ተኣምራት ከም ዝኾኑ። እቶም ሰባት እዮም ብዘይካ ኢያሱን ካሌብን ባሕሪ ኤርትራ ሰገረ የብሎም። ሓቀይ ይባስል። ኩላቶም ኣብ ምድረ በዳ እቶም ዓበይቲ ኮይኖም እዞም ኣብ በረኻ ተወጊኦም ሓቀይ። ኢያሱ ባዕሉ ባሕሪ ኤርትራ ክምቀር እዩ። ኣቋሪጹ ዘይፈልጥ ኩሩዕ ዝኾነ ውሕጅ ሩባ ዮርዳኖስ ግን ኣብ ርሑቕ ከም ኩምራ ኮይኑ ቆይሙ የሰር ኢሉ ከሕልፎ ከሎ ይፈልጥ ሰብ ኣይኮነን። እግዚኣብሔር ኩሉ ግዜ ናብ ሓድሽ ምዕራፍ እዩ ዝመርሕ። ኣሜን። ሶ እንታይ እዩ መልእኽተይ? ናብ ምጥቕላል ክወስድ። እግዚኣብሔር ብሓድሽ ጎደና ክወስደና። ምስ ዘለኹ እግዚኣብሔር እዚ ቃል እዚ ኣብ ጉባኤ ክእውጆ። ኣሜን ዶ ሰምዕ? ብኣጋጣሚ ኣይኮንኩን ኣብዚ ስፍራ ዘለኹ። There is ሪዝን እዚ ድምፂ ዝሰምዐ እዩ። እግዚኣብሔር ብገለ ነገር ክወስደኩም ደልዩ እዩ። እግዚኣብሔር ክወስደካ ከሎ ብፈተና፣ ብመከራ፣ ብፀበባ ኣይኮነን ዝወስደካ። ኣብ ገለ በረኸት እዩ ዝወስደካ። ቅድሚ ሕጂ ዘይሓለፍካዮ መንገዲ እዩ ዝወስደካ። ካብ ኣቦ ተላኢኹ ዝመፀ መንፈስ ሓቂ ግና ናብ ሓቂ ዘበለ መርሓኩም እዩ። ብዛዕባ ዝመፅእ ከዓ ከፍልጠኩም እዩ። ነቲ ኣባኻትኩም ዘሎ መንፈስ ስምዕዎ እዩ ዝብለና ዘሎ። ተፀይሩ ዝኸይድ ታቦት የለን ሕጂ። ኣባይ ናባኻትኩም ዝሓደረ መንፈስ እዩ ዘሎ። የሱስ ጎይታ እዩ። Let me tell you፣ እዚኣ ምስሎ ኣብ ህይወተይ ዝተዓወትኩለን በቃ ብጣዕሚ ታንጅብል ዝኾነ ውፅኢት ረኣኹለን ከም መንፈስ ቅዱስ ካብ ውሽጠይ ሕሹኽ ዝበለኒ ንኣሽቱ ቃላት። Very small voice። ተጋንኖ ነገር ኣይኮነን፣ ተጣባብቆ ነገር ኣይኮነን፣ ተካብዶ ነገር ኣይኮነን። Very simple. I obey you። በታ ኤርያ እቲኣ I succeed in life። ኣብ ውሽጢ ወይ ዝዛረብ መንፈስ ኣሎ፣ ንዓኻትኩም ሓድሽ ነገር ኣይኮነን። ፋይዳ የድልየና ተኣዘዙ። ንውሽጥኻ ስምዖ። ትፈልጡ ዲኹም ዳዊት ዝበሃል ሰብኣይ ፂግላግ ዝበሃል ከተማ ሰሪሑ 600 ነፍሶም ዝተመረረት ኣብቲ በረኻ ዝረኸቦም ካብ መንግስቲ ዝሸፈቱ ሰብኡት ኣለዉ። ነዞም ሰባት እዚኦም ሰራዊት ገይርዎም እዩ፣ መራሒኦም ኮይኑ እዩ። 601 ይወፍሩ፣ ዳዊት መራሒኦም ጥራሕ ኢሎም ተመሊሶም ኣይፈልጡን እዮም። ንምርኮ ወፁ፣ ኩሉ ግዜ ጥራሕ ኢሎም ተመሊሶም ኣይፈልጡን እዮም። ንውግእ ወፁ፣ ሓንቲ መዓልቲ ተሳዒሮም ኣይፈልጡን እዮም። እዞም ሰባት እዚኦም ሰይፊ ምስ መልዑ ዝምሕሩ ሰባት ኣይኮኑን። ዳዊት ምስ ከበዶ ህይወት ናይ ሳኦል ሓደ መዓልቲ ናብ ምድሪ ፍልስጤም ሰደዱ። ንጉስ ፍልስጤም ከዓ ፂግላግ ትበሃል ከተማ እዩ። እዛ ፂግላግ ትበሃል ከተማ ዳዊት ሰሪሕዋ ቤዝ ኮይና፣ ቤዝ ናብኣ ይወፍር፣ ናብኣ ይኣቱ። ኣንስቶም ገለ ኩሉ ዘለዎም ቅድሚ ሕጂ እውን ዝማረኽዋ ኣብኣ እዩ። ሓደ መዓልቲ ከም ልማዶም ምስ ወፁ ኣማሌቃውያን መፂኦም ነታ ከተማ እንዲሎማ፣ ኣንስቶም ተማሪኾም ኩሉ ዘለዎም ከዓ ሒዞሞም ከይዶም። ቃል እግዚኣብሔር ከምዚ ይብል ብሩኻት ኣሕዋተይ፣ ምስ መፁ እቶም ሰብኡት ንምምካት ሓይሊ ክሳዕ ዝስእኑ ዓው ኢሎም በኸዩ። በኸዮም ዘይፈልጡ ሰባት፣ ሜርስለስ ዝኾኑ ሰባት። ንዳዊት ከዓ ክቐትልዎ ደለዩ። ንዳዊት ኣዝዩ ጨነቆ። ይፈልጦም እዩ ጽቡቕ ገይሩ እንታይ ዓይነት ሰባት ምዃኑ፣ ዘይምሕሩ ሰባት ምዃኑ ይፈልጦም እዩ። ብዳርባ ክቐትልዎ ደለዩ። ንዳዊት ከዓ ኣዝዩ ጨነቆ። ዳዊት ከዓ እግዚኣብሔር ኣምላኽ እንታይ ኮነ ኣለና? ሃው ኩነታት ከም ዘለዎ ከሎ ንውሽጡ ይጠምት። ውሽጡ፣ ምስ ውሽጡ ሰላም ክረክብ ይመጽእ። ኣብ ዙርያኡ ተስፋ ዝህብ ነገር የለን። ዝተንጠልጠለ ክወግሮ ልዕሊ ዝተላዕለ የእዳው ደንቆላ ዝሓዘ የእዳው እዩ። ዳዊት መጀመርታ ምስ ውሽጡ ሰላም ገይሩ። ኣሕዋተይ፣ ብዝኾነ ይኹን መንገዲ ኣብ ምንታይ ኩነታት ኣለኹም ኣይፈልጥን እየ፣ መጀመርታ ውሽጢ ሰላም ገይሩ። ነቲ ውሽጥና ዘሎ ኣምላኽ ስም እግዚኣብሔር ነቲ መቐበል ኩነታት እግዚኣብሔር ኣሜን። ተሰሚዑ እግዚኣብሔር ሰላም፣ እግዚኣብሔር ዓወት፣ እግዚኣብሔር ብዙሕ ምድሓን። ዳዊት ሽዑ ከምዚ ኢሉ፣ እግዚኣብሔር ሆይ ኢልዎም፣ እግዚኣብሔር ጠየቑ ከዓ። ስቕ ኢሉ ኣይኮነን ጸቢብዎ፣ ዓቕሉ ጸቢብዎ ከሎ ንእግዚኣብሔር ክጥይቕ ኢምፖሲብል። ውሽጥኻ ከይተረጋጋእካ ኣብ ሰላም ከየምጻእካዮ ውሽጥኻ ንእግዚኣብሔር ክትሓትት ኣይትኽእልን። ከርክዎ እንደ ኢሉ እግዚኣብሔር ጠየቑ። እግዚኣብሔር ከዓ እውን ከርክዎ። ሽዑ እንታይ ገይሩ መስለኩም? ሽዑ ከዓ ንቕድሚት ጠሚቱ፣ ፎርወርድ። እግዚኣብሔር ይመስገን። ክብሪ ንየሱስ። ኣሜን፣ ኣሜን። እቶም ሌዋውያንን እቶም ካህናትን ነቲ ታቦት ኩላ ምድሪ ወይ ድማ ታቦት እግዚኣብሔር ኣምላኽኩም ጸይርዎ ምስ ረኣኹ፣ ንስኻትኩም ከኣ ካብ ሰፈርኩም ወጺኹም ካብ ዝጸናሕናዮ ነገር ምውጻእ ይደሊ። ባይን ባኻትኩም ክዓርፍ ዘለዎ ነገር እዩ። ባይን ባኻትኩም ክሳዕ ዘለዎ ጀነሬሽን ኣሎ። እግዚኣብሔር ብኣይን ባኻትኩም ኣነ 100% ርግጸኛ ኣብ ቦታ እግዚኣብሔር ሕልሚ ይሓወሰ እዩ። ቃል ኣምላኽ ሓደ ስለ ዝኾነ። እግዚኣብሔር ሲ ቃል ዘይሃቦ፣ ራእይ ዘይተቐበለ፣ ትንቢት ዘይመጾ ሰብ ኣብቲ ጉባኤ። ከመይ ጌርና ንውረድ ነዚ ትንቢት? ከመይ ጌርና ስጋ ነልብሶ? ነቲ ውሽጥና ዘሎ መንፈስ ቅዱስ ናብ ስፍራ ንወጽእ ምስ ንስኻ እኮ የሱስ ጎይታ።